سلام تخطعت نايز channel كما يتخونوا طبق تكونوا ناي ووترو تمنيتنا يو لو مون كم ووترو نخلو ميدياتات فتشنا العلا قداسنا زلوهم كنفلطومن كنستوعلو لو من زلنا زبلنا يوم تحستوتات حزنا لكم قريبنا لنا متشم مع كلاي مبراق قلطف معبالتات زقبروا له زلو بوتايو ببوليتيكا لوطي ناي نفاس لوطون تبلنايو كابن نابن زوانا چفلو زلو بوتايو سلازي እዚ ለውጢ እዚ ናበይ ገፁ እዩ ዝኸይድ ዘሎ ናይ እዚ ለውጢ እዚ ፅልዋ ድማ ኣባና ብፍላይ ኣብ ቀርኒ ኣፍሪቃ ንዘለና ብኸመይ ክፀልወና እዚ ንፋስ እዚ ክንሪኦ ክንፍትን ኢና ኣብኡ እውን እንታይ ኣሎ ንዓለም ደረጃ ከንታይ ዓይነት ፅልዋ ክህልዎ ይኽእል ኣብኡ ክንርኢ ኢና ምክንያቱ ብዙሕ ብቕልጡፍ ዝቀያየር ኣሰላልፋ ክንርኢ ክንፍትን ኢና ኢትዮጵያ ድሕሪት ምልስ ኢልና እንተሪእና ድሕሪ ውዕል ናይ ኣንካራ ድሕሪ ስምምዕ ናይ ኣንካራ حدشت بروباغانداتات ወይ እውን ሓድሽ ዓይነት ቅዲ ዝነበረን ድዩ ግን ዕንቆት ክውስኹሉ ጀሚሮም ኣለው ንምንታይ ዕላማ እዩ ድማ ክንሪኦ ክንፍትን ኢና ከምኡ ድማ ናይ ሱዳን ክንርኢ ክንፍትን ኢና ናይ ሶማልያ ክንርኢ ክንፍትን ኢና ክሳብ መወዳእታ ምሳይ ፅንሑ ላይክ ግበሩ ስፖርት ግበሩ መጀመርያ ግን እዚ ኣብ ሱርያ ኣጋጢሙ ዘሎ ኩነታት እቶም ሱርያውያን ከመይ ይኸዱ ኣለው ሚድያ ዳርጋ ብዓብዩ እቶም ሓይልታት ኣብኡ ዘለው እንታይ ይገብሩ ኣለው ዝያዳ ዘተኩር ዘሎ እስከ በዚያ ክንጀምር ክንፍትን ኢና The situation in Syria is said to be fluid, but it's closer to a powder keg. One wrong move and things could get ugly. It could escalate into another full-blown war. There are two places where it could erupt. One is in the south with Israel and the other is in the east with a... Okay. ኣብ ሱርያ በሻር አልአሳድ ወዲቁ ካብቲ ቦታ ኸይዱ ፀጉዑ ሒዙ ናብ ራሻ ሃዲሙ ፋይን እቲ ህዝቢ ናፅነት ረኺብና ሓርነት መፅኡ ኢሉ ኣብ ፅርግያታት ዝዘውር ዘሎ ህዝቢ ንርኢ ኣለና ግን እቲ ዝዓበየ ፀገም ዘሎ በሻር አልአሳድ ከይዱ ኣይከደን ኣይኮነን ኣብቲ ዓዲ ዘሎ ምጥመማት ናይ ሓይልታት ናበይ ገፁ ክምዕብል ይኽእል እዚ ከምዚ እንተታት ዘይኮነ ብተግባር ብጭቡጥ ዘጋጥም ዘሎ ኩነታት ኢና ክንርኢ ምክንያቱ ከም ሱርያ ዓይነት ሃገር በዚ ሱርያ ኣገባብ ወዲቕዎ ዘሎ ስርዓት እንድሕር ወዲቑ እንታይ ዓይነት ሓደጋ ከም ዝመፅእ ቅድሚ ሕጂ ኣብ ኢራቅ ተራዩ ኣብ ሊብያ ተራዩ ኣብ የመን ተራዩ ኣብ ሱዳን ንሪኦ ኣለና ሕጂ ድማ ሌይተስት ኣብ ሱርያ ክንሪኦ ክንፍትን ኢና ኦኬ ናይ ወፃኢ ሓይልታት እንታይ ክገብሩ ይፍትኑ ኣለዉ ኣብኡ ሓደ ካባቶም ክልተ ካባቶም ድማ ቱርክን እስራኤልን እዮም ክልቲኦም በብናቶም ተፀራሪ ዝመስል ረብሓ ኣለዎም ናይ ኣሜሪካ ድማ ኦፍኮርስ ኣብቲ ጉዳይ ረብሓ ኣለዎም ኣሜሪካ ናብ ቱርክ መፂኦም ኣለዉ ሚኒስትሪ ጉዳያት ወፃኢ ናይ ኣሜሪካ ናብ ቱርክ መፂኡ ኣሎ ክንሪኦ ኢና እንታይ ደልዩ ዘሎ እንታይ እዩ እቲ ዕላማ
Kurds. Let's start with what Israel is doing. Syrian military installations are under attack. They're being blown up by Israel. The Israeli army just released a video. It purportedly shows them blowing up weapon factories and even Syrian Air Force jets. Now, how would you feel in this situation? Imagine that you're a rebel fighter. You've just ousted a tyrannical regime. You're working to consolidate your grip on power, but then a foreign nation enters your territory. They send troops into disputed border regions, and now they're blowing up your newly acquired military infrastructure. Okay. እንታይ ክስማዕካ ባዕሎም ደምፁኻ እንተኮይኖም እንታይ እዩ ትሕቶ ዘሎ ሕጂ እዚ ሬበል ዝበሃል ዘሎ ሓያት ታሕሪር ሻም ዝብልዎ ዘሎ ስልጣን ሒዙ ዘሎ ነቲ ስርዓት ኣውዲቕና ንበሸር አልኣሳድ ስዒርና ናብቲ ዓዲ ኣቲና ኣለና እዮም ዝብሉ ዘለዉ ኦኬ ደን ንስኻ ሃገርካ ከተመሓድር ኢኻ ትደሊ ነቲ ዘሎ ብቲ ዓዲ ተሪፉ ዘሎ ንብረት ድማ ናይ ህዝቢ ስለ ዝኾነ ንዑ ኦርጋናይዝ ጌርካ ወታደራዊ ኣቕምኻ ድዩ ገለመለ ስልጣንካ ኮንሶሊዴት ይብልዎ ስልጣንካ ከተሕይል ሃገርካ ክትቋፃፀር ክትፍትን ኢኻ ትደሊ ትፀገም ነዚ ክትገብር ዕድል ዝበካ ሰብ የለን እስራኤል ዶባ ፈንጢሓ ታንክታታን ኣርመርድ መኻይን ናታ ኣርመርድ ቪሄክልስ ናታ ወታደራዊ ድርዕታ ዝሓዘ መኻይን ናታ ናብ ውሽጢ እስራኤል ኢራን ናብ ውሽጢ ሱርያ ትእትዎም ኣላ እዚ ኸ ንፀጥታናትና ዝምልከት ኣብ ውሕስነት ከነውሕስ ስለ ዘለና እዩ ዝበሃል ዘሎ እቲ ምክንያት ብላዕሊ ቱርኪ ኣትያ ኣብ ውሽጢ ሱርያ ዕላማታታ ተሳልጥ ራድየላስ ደይኮነሲ እቶም ንዓይ ንሰኪሪቲ ናተይ ስግኣት ክኾኑ ይኽእሉ እዮም ዝበለቶም ኩርዳውያን ነቲ ስርዓት ናይ በሽር አልኣሳድ ኣብ ምውዳቕ ተራ ዝነበሮም ንዓታቶም በል ትብሎም ኣላ ስለዚ እዚ ነቲ ሓድሽ ሃገር ክምስርት ድፍትን ዘሎ ሓይሊ እንታይ ዓይነት ቦታ እንታይ ዓይነት ዕድል ወይ እንታይ ዓይነት መድረኽ ክፈጥረሉ ኩሉ እዚ ንሪኦ ዘለና ድማ ምናልባት ሱርያ ርሑቕ ስለ ዘሎ ከብለኩም ይኽእል እዩ እዚ ነገራት እዚ ኣብ ኤርትራ ካብ ጥንቲ ዝተሰርሐሉ እዩ ንኤርትራ ከምዚ ንክገብርዋ መቃቂሎም ንረብሖም ክጥቀሙላ ከም ዝኽእሉ ሓንቲ ኣገዳሲት ቪድዮ ከርእየኩም ክፍትኒ ሕጂ ኣብዚ ሓረስቲ ዝተወሰነ ስምዕዋ ክሳብ መወዳእታ ኣይኮናን እዚኣ ከም ኮንቴክስት ሕጂ የጋጥም ስለ ዘሎ ካብዚ ክንምሃር ኣብ ልዕሊ ኤርትራ ዝገበርዎ ኩነታት ድማ ከታሓዘኩም እየ ስለዚ እስራኤል ኩሉ እቲ ሓይሊ ኣየር ሚሳይላት ዓብዪ ወታደራዊ ዓቕሚ ናይ ሱርያ ዝበለቶ ብምሉእ ሕውፃ ጌራቶላ ነቲ ተሪፉ ዘሎ ድማ ኣሜሪካ ልክዕ ንሳ እውን ሴኪሪቲ ናይቲ ቦታ ከይበላሸ ኢላ ነቲ ኣፅዋራ ዲ መኻዚኑ ዲ ገለመለ ኩሉ በቅ ተብሎላ ብነፈርትና መፀት እዚ ከዓ እዚ ዕጡቕ ጉጅለ ስልጣን ይሕዝ ኣሎ ንፈትወይና ተስፋ ኣለዎ ገለገለ ይብለዎ ግን ኣይኣምንዎን እዮም ዘሎ ስለዚ ኣይኣምንዎ ከም ብሓድሽ ተበጊሱ ሓድሽ ሓይሊ ክኸውን ይኽእል እዩ ዝብል እምነት ስለ ዘለዎም ኣንፃርቲ ማዕበል ክኸዱ ይደልዩን እዮም ዘለዉ ግን እምነት ስለ ዘይብሎም ድማ ሕይል ኣይደልይዎን እዮም ወታደራዊ ዓቕሚ ናይታ ርሙስ ተኮይኑ ሃገር ድማ ኩሉ ግዜ መጋበርያ ናይ ምዃን ዝበለፀ ዕድል እዩ ዘለዎ እቲ ኣብ ስልጣን ዘሎ እንተዘይ ኮይኑ ድማ ካብ ስልጣኑ ንክጣልዩ ኣዝዩ ቀሊል ይኾነካ ማለት እዩ እዚኣ እታ ገይም ማለት እዩ ሓደ ካብዚ ኩሉ ግዜ ክንርድኦ ዘለና ሻዕብያ ኣብ ስልጣን ክመፅእ ከሎ ሓያል ወታደራዊ ዓቕሚ ሒዙ መፅእ ሓያል ወታደራዊ ዓቕሚ ሒዙ ጥራይ ዘይኮነ እንታይ ኣጋጢሞ ነይሩ ካብ ደርጊ ድማ ዘይተኣደናፅዋር ማሪኹ ደርጊ ጥራይ ሂዱ ስለ ዝሃደመ መንግስቱ ሃይለማርያም ስለ ዝሃደመ ኣዲስ ኣበባ እትዮም ድማ ካብ ሱሩ መንቁሾም ስለ ዝኣለይዎ እቲ ፍልልይ እንታይ እዩ ሻዕብያ ክኣቱ ከሎ ቁጠባዊ ዓቕሚ ይነበሮን እቲ ሃገር ገንዘብ ስለ ዘይፀንሐ እምበር ሓያል ወታደራዊ ዓቕሚ ነይርዎ ስለዚ ንሻዕብያ ከፈራርሆ ዝኽእል ናይ ወፃኢ ሓይሊ ይነበረን ኣብቲ ከባቢ መፅኡ ከፈራርሆ ዝኽእል ኣይነበረን ስለምንታይ ሓያል ወታደራዊ ዓቕሚ ሒዙ ስለ ዝመፅእ ዘሎ ብግምጣሉ ኣብዚ ሱርያ ወላ ሓንቲ ወታደራዊ ዓቕሚ ዘይብሉ ዝኣቱ ዘሎ ተመሳሳሊ ኣብ ሊብያ ንገዳፊ ከውድቕዎ ከሎ ወላ ሓደ ወታደራዊ ዓቕሚ ይነበሮምን ሱዳን ሰራዊት ተበታቲኑ ስለ ዝኸደ ስለንታይ ኢና ንርኢ ዘለና ኩሉ ነገራት እቲ ለውጢ ክመፅእ ከሎ እቲ ዘምፅእ ዘሎ ሓይሊ እንታይ ዓቕሚ ኣለዎ ናቱ ፕላን ከሳልጥ ዝኽእል ድዩ ስለዚ ፍልልይ ኣለዎ ብሰውራ ስለ ዝመፀኻ ወይ እውን ከምዚ ብናዕቢ ስለ ዝመፀ ኩሉ ነገር ክገብር ይኽእል ማለት ኣይኮነን ናይ ወፃኢ ሓይልታት ብፍላይ ኣብዚ ሕጂ ርሱን ጂኦፖለቲካዊ ምንቅስቓሳት ዝግበረሉ ዘሎ ዕድል ክቡኻ ኣይኮኑን እዮም ንቐፅል እዚኣ ቁሩብ ክንርዳእ ኢና ድሕሪኡ ካልእ ኤቪደንስ ክበክል Israel says it is doing all this to secure itself. It says it does not want Syrian military assets falling into terrorist hands. But what they're doing also has side effects. It is likely to anger the new rulers of Damascus and perhaps encourage them to hit back. Even Israel's big brother, the US, is wary about this. Again, the Israelis have been clear about what they're doing and why they're doing it. I think across the board, when it comes to any actors who have real interests in Syria, it's also really important at this time that we all try to make sure that we're not sparking any additional conflicts.
بلينكن كم تفلطوا نإسرائيل نشتيو فيدباك كبوم زدلي نإسرائيل كقاوم بفتصم دليت يبلون ويوم تبقى يبلون سلسايز بزلو even بعد إسرائيل بعد بلينكن أمريكا يقولوا نا يو إن بقطع زهرب زلو إسرائيل تقبر زلا كال حدا خفتر زغلي سلمتاي ولا قا بشر على صار أو ديقوم يهلون بر حجرهم تورر سلزلا تزبي من البعض حجي عقم يبلون مس إسرائيل قبل جن نازنا جرزي شلل يلكري زغلا يكونن but at the end of the day yeah time رجع خلك I mean we're talking about Israel بزعب إسرائيل نزارب زلنا إسرائيل أين international حجيات خطر زدلي تاخد جبر تخل حجريا إسرائيل تطو قبل زغل international community يلا سلام تاكل صم سلزلهم حيل سلزلهم حيل اللهم قدم حيلهم تفتاتينون يرى حماس قليل لنا ناقد حيلي قطباوي وتهدروا حيلي قطباوي حيلي في اللينا أمريكا درع انت لك غينو ناخد قصل أعمل لك نسألاتها كتودهم أعمل لك سلازي عبس قدايزي إسرائيل بزدليت كتقبر نتنياهو دليت ناخد قبر شادينيو دبلوماسياوي تساقطي يكون محبر سباوي تساقطي بوليتيكاوي تساقطي كل زي كم دي سرح ريويو أجندو علامون كحرم عام خمسة اللون اتيوم زلي وحيل تدما ولا ون كيف تو يوروبا نابنا تيفتون له نتنياهو زقبرو زلو عندلو إن قلم لا قليلو قل تعامل لك تعال قبر تخلي أنصار زخونة بوليتيكانيا نيروبا أنصار نتنياهو كيدو تطوق بلي خلدو أكلني سلازي بميديان بغطبان سلازي حزوة بوليتيكانيا كابستان خبن قرقلي that's why أنصار إسرائيل يفتو أيفتو سقيل كقتل يزلو أبا أمريكا تمسسالي زخونة يكون بوليتيكانيا أنصار إسرائيل دويلو لنوح كقتل بوليتيكاوي مدرك قتل هيكني ولا ون كاب بوليتيكان توريدون هو تقبل شوي سرح كم زي ركب قبرو خليهم معناته اتي كوربوريشنز اتي قلملتات بدي بدح المقارجات صبوق يرم سقوا صار ويمسو لذي اسرائيل بالتعمي اورجنايز زخونت حجر سلو زخونت زخون يكون حيلي انصارم تطوقبل ايكلني حتى انا بزوان زبط هذا اللي مرداتا مالتي اسرائيل كن منتاي كصلهم تخل كاب اسرائيل كتمهار تراي زلك كانيوم قلملت يكونس كمي عينت اورجنايزيشن اللهم زوم بزيو ما تجكانن اتم كال عالم انديو نعكت مهارلون كدقحلون زغون ነገር ዘልየካ ይኮን ግን ሓደ ንእሽተይ ሃገር ክንዲ ጫቆ ይዝኸውን ከመይ ገይሩን ኣሜሪካ ዝኣክል ይዝውራሉ ቁጠባዊ ከም ድማ ትምህርቲ ዘለዎም ቁጠባ ዘለዎም ኦርጋናይዝ ዝኾነ ሕብረተሰብ ስለ ዝኾነ ጥራይ ስለዚ እስራኤል ማዕረክ እንደይ ንጸሎም ኣብዚ ቻነል እዚ ብዙሕ ግዜ ትፈልጥዮም ተግባራቶም በሙሉ ፍጹም ተቐባልነት ዘይብሉ ተግባራት እዩ ግፍዒ እዩ ግን okay they have a plan ነቲ ፕላን ናቶም ድማ ዋላ ዓለም አንጻሮም ኡይ ትበል ኡይ ናበሉኻ ይገብርዎ ኣለዉ ጽቦ ማለት ኣይኮነን ሓደ መዓልቲ ክከሓስ ወይም ዝብል እምነት ኣለኒ ግን ስቲል ነዚ ዓለም ገይሮም ዝቋፀርዋ ዘለዉ ክትርኢ ከለኻ ግን يحرقك ግን እቲ ሕርቃን እቲ ፍራስትሬሽን እቲ ኣብ ምንታይ ክትጥቀመሉ ዘለካ you have to be as successful as them ከማቶም ምዕቡል ሓያል ዝኾነ ኔትወርክን ኦርጋናይዜሽን ወይ ከዓ ውዳበን ክትምስርት ክትክእል ኣለካ እዚ ምናልባት إسرائيل بين عاد وصحته قلقلي بلانا I mean نتي أمريكا دليتا سلو تقبر لهم زلاجن سلامن تاي دليتا تقبر جيروما that's another question أجي أزي كم قد فهم في التنينة نملا سناب تناي تركي what is going on بتحدث على Secretary of State Antony Blinken is in West Asia again. It's his 12th trip to the region since last October, since the Gaza war broke out. But this time his focus is Syria. His goal is what he stated, to prevent additional conflicts. Israel is one potential spoiler in Syria, but Washington seems to be more concerned with another foreign actor, that is Turkey. Antony Blinken flew down to Ankara yesterday. He met with Turkish President Recep Tayyip Erdogan and their foreign minister, Hakan Fidan. Blinken's first goal was to get the Turks on the same page. While the US and Turkey are technically allies, they're both NATO members, they have been on opposing sides in Syria. The countries back separate. Rebel forces backed by Turkey are continuing operations in northern Syria against Kurdish forces. Turkey says the objective is to clear the area. So, خالاي قصنا هي قداينا سوريا دم انتينا نرزلنا امونغو تركن امريكا تدقفهم امونغو تركي نسات تدقفهم زلا عطوقات جوجلا بسوريا زلون امريكا تدقفهم زلا كرداويان عطوقات جوجلن اوشت سوريا كوينات يكايدالو توم تركاويان دما توم كرداويان دما يهرم لو زبل زينات تدقاقامي نفسالو እዚ ድማ ኣብ መንጎ ክልተ ኣብ ሓደ መትከል ኮይነን ኣብ ሓደ ዕላማ ኮይነን በሻር ኣሳር ኣብ ሙዳቅ ሓደ ኮይነን ዝሰርሓ ልክዕ ድሕሪ ሙዳቅ ናይ በሻር ኣልኣሳድ ግን ዕላማ ዝተፈላለዩ ሃገራት ኢና ንርኢ ዘለና ኣመና ተፈላለዩ ክንብል ኣይንኽእል ኢና ምክንያቱ እዚ ዕላማ እዚ ሕጂ ዝጀመረ ኣይኮነን ኩርዲ ንናፅነቱ ዝቃለስ ነዊሕ ዓመታት ዝቃለስ ዘሎ ህዝቢ እዩ
تركو دما كم قبر الشبرايا تفلطوا من كرداويان سلازي إتا منغو كرداويان تركون زولو قالسي أجيز جمرة ويوانا بسوريا زفل لما يكونن إن هذا عبع العماس لزو نبرم كابنا حد حدوم شقر زل على نبشر لسات أو بديقنا دحريو أب قداينا نملاس دينير تسمم على خالد أم منغو حد حدوم زقبر زولو قالسي ندر لنا أب تقول نزارب زلنا بزعبا منا يزاربنا لنا بزعباتي وانا وراي تعدز سوريا زبال أب سوريا يزقاتم زلو زغلو بزو كل دراماتات أب سوريا يزقاتم زلو بزعبا سورياويان كن زارب ديسكشن يلنا بزوان زي انتاي كوخونيوم نبي قصم كوديوم انتاي كقاتمي nobody cares بقفهم حد زي زاربيم تسرح تكبارات كتر خلها كن هاديك نربعون مسلات يزقوا يزلو اسرائيل تطاونا تيدو بلا بلا لا الامانه تقول حقوفت تقيمه وش تاتيا اجندا تسالط الله تركي كرداويان كم زو قبرونيم بتي وش سوريا اتيا زدليا نيصتا بوتاتات حيزالا ابلعلي دما كرداويان صقم كيفطر ليلا دما كرد تقبر الامريكا ندادن غازن زلو بوتاتات تقصصيراتولا أو خمسون خليهم ويك زخون السقعات كفتروا لي خليهم زبلتهم دما تعنو ولا راشا سلته سعرت نبرتات أرنفا كابتو بوتاك توت تقويا لا يزبال زلو سلازي إذا خل خجبر كله إتز بسوريا نبي جزء كخي بتوم تقام تابوش تزلوخي كم يجرون من بحد خسرهم انت خجبر بخامي تو ترانزيشن كجبر درجة كلا أجندات هسه قدمه بزعبازي بزح كزر بايترنيها إذا تعدي بورجنايزد من جدي إن لو تداي متيو كابت زمصلوتي زي مصلوتي حشكا ليبيا كويناتو زلا كاب غدافي عج عيشنا زبل اندعي امروس تبلاش وسبت راي كبل زغلانه كابت زبن غدافي زنبرت ليبيا لومي حشا ديمقراسي رخيبا لا زبلني ديمقراسي بالي لن قدامي دونالد ترامب لو ديمقراسي يله قدم هيومن رايتس ويكا سبعه مسالات قدل تنير لو مكسادم يقرص لو يلوم يس بكلاشين ببرتن زموت معسب يلومي سلازي اتقفعي اتچنكات اتدخنات سقاي كم حسوم أقاتي ملو يمن كمو السودان أبغى عمر البشير أي تحمامي نير تلك زجاجة حجة قاتي ما ماله كنبرونا يكون نيرو شو كنبرو يقولون نيرو منال بعد نايت مرتعدل دو حساب كان يمقلاسو قال قودي لنا قبل كل يوم دقهم يمهرون نيرو محكمنا نيرو ومين يبرون نيرو لو مغا فحبتنا تيوا السودان فحبتن كني مليونات تسبع فحبتنا بعالجا أب معسكرات ينبرالو سلازي أدين في الداي أتي لو تتدليو زلها منال بعد لو تتدليو بخمي من قدي مسألة تلوتي كنت لك هذا نوع عمتات وسيد بأورجنايز من قد أنت مسألة تلوتي تسبقي ولا حنت بي زي بلو ولا حنتي ترنافن ودابن زي بلو حبرة تسب بناي كالوت حيبتات متتتاو نتسرعات قمت الكايو انت يقاتم كم قدافي يقاتم كم عمر البشير يقاتم كم سوريا يقاتم كم يمن يقاتم كساب حجي يمن كافتز نبرو تختن ساي كالت إيراك كساب حجكم إلى الله ማለት ንሽተ ኦርጋናይዜሽን ኣለዎም ፕራይም ሚኒስተር ኣለዎም ገለ ይበሃል ግን እቲ ሃገር ኣብ ሕንፍሽፍሻ ትነብር ዘላ ስለዚ እንታይ ኢና ክንመሃር ዘለና ሓንቲ ሕጂ ምዛ ተሓሒዘክበኩም ዘልየ ዘለኹ ለንቀነ ዝረኸብኳ ቪድዮ ካብቲ እታ ዝመረረት ቪድዮ ኮይና ተሰማዕትና እዚኣ ስምዕዋ ብዛዕባ ዓዲ እንግሊዝ ዘለኩም ርዲእ ድማ ክቕየር እዩ British looted Eritrea during its occupation by Barnabas Araya Johannes. In the years to come after winning Eritrea, the British became obsessed with it. Those who claimed that they were entrusted by the Europeans to care for Eritrea were not sitting idle. According to Sylvia Pankhurst in her book Eritrea on the Eve, هذا نجر كرداكم أبزي بزعبة إنجليزاويان كاب أبيرترا كاب شنشات من 4 كلتنا بيلهم متيوم نبلهم 4 كلتنا بيلهم متيوم نبلهم حساب 5 كلتنا دما بيرترا نيرو أبزنا 10 عامت انتهي زبلت سب تمرتي لأن الرابعة كفلي تراي جيرات وزنبرت 10 حدا كفلي كم زخون جيرومو ناي غازيطاتات ناس حساب كان يمغلاص قال ملي اتاتات يوم كم زي زبل معرباوያን انجليزاوያን كوميلوم سلازي صحافو ابت مصحفتهم كوميلوم نشمم صبو ነገር ክገትፉ ስለዘሎ ስለዚ ትምህርቲ اتاتات يوم ناس حساب كان يمغلاص ابو زي طليان زي نبر اتاتات يوم እዚ كم صبو نزي ጥራይ ሰብ ዝዛረብ انجليز እንታይ ከም ዝገበሩ ግን ብዙሕ ሰባይ ይዛረበሉ انجليز even to democracy اتاتاتو نيرترا ንምፍርራስ ስለዝጠቕሞም እዩ ተዲኹም نيرترا ንምፍርራስ divide and conquer ብሎ ማዓይልካ ንምግዛእ ክጠቕሞም ስለዝኽእል كم حدا هزبي أب جزء أب زبنة الطليان نسوس عمد حدا جزاي حدا سرعات حدا منجس زفلة زنبره نو ننات كمان جس قبر تخليقة صح همزيقة وتقول له همزيقة وتخبص همزيقة نابلك أفتح الشوية كم زاتو تزخف السقاي نزقول دايزي يا رات فات فريم سب فيه زقلته أبنات فيديو خدكم كسمعوا تقول نعايز جرماني نعاي كالت هذا اللي زلوا غابزقن
ጽቡቅ ገይሮም ከማ ብእንግሊዝ ሰሪሖም ማስለ ዘለው ደስ ይብለኒ ክንምንታይ ንብረት ካብ ኣፍሪካ ካብ ኤርትራ ከም ሰረቃት እዛ እንግሊዝ ትባላ Eritrea on the eve, the naval base in the port of Massawa, built to hold 1,000 sailors, had been bulldozed to the ground. Navy headquarters, a 500-bed hospital with its air conditioning plant, the oil storage tankers, main water supply tanks, electricity units, naval warehouse, customs offices, more than 75 buildings in all had been reduced to dust and rubble. She alleges that they spared እዞም እንግሊዛውያን ኣብ ኤርትራ I think ናተይ መረዳተ ፍሉይ ጽልኢ ኣንጻር ኤርትራውያን ኣለዉ ምክንያቱ ነቲ ጥልያን ዝሃነፁ ትሕተ ቅርፂ ከም ሕሱም ክሰርቅዎ ፈቲኖም ኩሉ እቲ ክስረቕ ዝኽእል ኩሉ እቲ ክውሰድ ዝኽእል ምሒቖም ወሲዶሞ ካብቲ ኣብ ባፅዕ ዝነበረ ትሕተ ቅርፂ ጥራይ ኩሉ እቲ ክንቀሳቐስ ዝኽእል ወሲዶሞ እቲ ክንቀሳቐስ ዘይክእል ከንታይ ገይሮም መስክል ይድምስስዎ ነይሮም ናብ ሑፃ ይቕይርዎ ዋይ ስለምንታይ ከም ክገብሩ መሪፆም ስለዚ እዚ ናይ እንግሊዝ ዝበሃል ሃገር ኣብ ዝኾነ ይኹን ታሪክ ኣንጻር ኤርትራ ሕማቕ እቲ ዘገርም ከ ማለት እንግሊዝ ንኤርትራ ጥራይ ኣይኮነን ገዚዋ ንሱዳን ይገዛ ነይሩ ንኬንያ ይገዝእ ነይሩ ብዙሓት ሃገራት ይገዝእ ነይሩ ካብ ኤርትራ ሰሪቑ ንዓዲ እንግሊዝ ከብፅሖም ንዘይከኣለ ናበይ ንኬንያ ክቦም ጀሚሩ ንሱዳን ክቦ ጀሚሩ እቲ ፋብሪካታት ትሕተ ቅርፂ ኣብ ኤርትራ ዝነበረ ወሲዱ ካብ ኤርትራ ወሲዶም ገሊኡ ንሱዳን ይወስድዎ ገሊኡ ንኬንያ ይወስድዎ ገሊኡ ንፓኪስታን ይወስድዎ ዝበዝሐ ድማ ንዓዲ እንግሊዝ ወሲዶሞ ክሽየጥ ዝኽእል ሸይጦሞ ሕራይ ዝስስከ ድኻታት ስለ ዝነበሩ ድሕሪ ካልኣይ ኩናት ዓለም ደኽዮም ስለ ዝነበሩ ክትብሉ እንትኽእሉ በት ዋይ ነቲ ነገራት ክትዕንዎ ትመርፅ ስለምንታይ ክድምስሶ መሪፅካ ስለምንታይ ህንፃታት ከተፍርስ መሪፅካ እዚ እንታይ ዘርእየካ ደይ መደይሎም ኤርትራ ከም ሃገር ንኸይትቐውም ኤርትራ ከም ሃገር ንኽትቀውም ተኽእሎ ስለ ዘለዋ ከም ሃገር ንኸይትቐውም እዛ ሃገር እዚኣ ወላ ሓንቲ ዓቕሚ የብላ ዝተረመሰ ሕብረተሰብ እዩ ናብ ኢትዮጵያ ክነፀግዖ ኣለና እዛ ዘረባ እዚኣ ሕጂ ዝብለኩም ዘለዉ ኢትዮጵያውያን ለንቀን ይጥቀሙላ ኣለዋ አንጻርና ከስምዓኩም እንታይ ማለት ምዃኑ ደይ መደይልካ ዝተገበረ ጌም ስለ ዝኾነ ሕጂ እውን ኣብ ዝሓለፈ ቪድዮ ናተይ ብዛዕባ ኤርትራን ሶማሊላንድ ክዛረብ ከለኹ ሶማልያ ከማና ጌርኩም ሰድዋ ክብል ከለኹ ታሪክ ናትና ተመሳሳሊ ማለት ኣይኮንኩን ኣነ ሓደ ሃገርሲ 30 ዓመት ንሓርነቱ ወይ እውን በይኑ ከም ሃገር ኣክት እናገበረ ከሎ ኩሉ ነገራት ባዕሉ ዝገብር ተኮይኑ እቲ ህዝቢ ድማ ከም ሃገር ክቆም ዝደሊ እንተኮይኑ መሰል ክወሃበ ይግባእ ማለት ኣይኮንኩን ኣነ መሰሉስ ክሕለወሉ ብተገበየ ማለት እዩ ናይ ኤርትራ ካልእ ታሪክ እዩ ናይ ሶማሊላንድ ድማ ካልእ ታሪክ እዩ ገለገለ ሰባት ኣለዉ ኤርትራ እኮ ግዛእታዊ ኮሎኒያል ብዘበቲ ናይ ኮሎኒ በቲ ናይ ጥልያን መግዛእቲ ብኡ ዝቆመ ዶብ ስለ ዘለዋ እያ ከም ሃገር ዩኤን ክቐበላ ዝተገደደ ዝብል ስነ መጎት ዝፀሓፍኩም ነርኩም ኣብ 52 እንዳ ዘይቀበላ ከም እንተትኾን ነይራ ኤርትራ እንታይ ክገብር ፌደሬሽን ገብራ ነይሩ ኤርትራ ኣብ 93 ዩናይትድ ኔሽንስ ከም ሃገር ዝተቐበላ ኣብ ዘበን ጥልያን ዶባ ዝተነፅረ ካብ ጥንቲ ከም ሃገር ዝቆመት ሃገር ስለ ዝነበረት እዩ ዝብል ስነ መጎት ኣብ ኮሜንት ብዙሕ ተፃሒፍለይ ኣሎ ብቮይስ እውን ሰዲድኩም ለይ ደን ዋይ ኣብ 1952 ኤርትራ ፌደሬሽን ክትከውን ምዝ ኩሉ ታሪካዊ ሰነድ ዘሎ ሰነድ ኣብ ግዜ ሻዕብያ ኣይኮነን መፅዩ ጥልያን ድሕሪ ኮይኑ ምስ መልልክ ሓንፂፅዎ እቲ ዶብ መብዛሕትአን ሃገራት ኣፍሪካ ድማ ኣብ መግዛእታዊ ዶባት ዝተመርኮሰ ዶብ እዩ ዘለዎን ብኡ ዝምርኮስ እቲ ቻርተር ናይቲ ኣፍሪካን ዩኒየን ተን ሃገራት ኔሽን ሃገራት ኣቃዋማ ናይ ሃገራት ኣብቲ ናይ 1980 ድዩ ወላ ኣብቲ በርሊን ተኣኪቦም መጉዚት ናይ ኣፍሪካ ክገብሩ ከለዉ ስክራምብል ኦፍ ኣፍሪካ ንብሎ ብመሰረት እሱ ሽዑ መፅኦም ነተን ሃገራት ንናቶም ምስ መቐልወን እሱ እቲ ኮሎኒያል ትሪቲስ ዝበሃል ወይ እውን ኮሎኒያል ቦርደርስ ዝበሃል ካብኡ ዝብገስ ደን ኤርትራ ንፁር ፕላን ነይርዋ ሃገር ምዃና ዝፍለጥ ነይሩ ስለምንታይ ኣብ 52 ናፃ ሃገር ክብልዋ ዘይከኣሉ ቢካዝ ኢትስ ኣባውት ኢንትረስት ረብሓ እዩ ኤርትራ ኣብ 91 ከምኡ ድማ ኣብ 93 ሃገር ዝኾነ ብቕልፅማ እዩ ዩኤን ስለ ዝሃባ ኣይኮነን ዩኤን ኣማራፂ ስለ ዘይነበሮ ጥራይ እዩ እንታይ ይብለኩም ነይራ መጀመርያ ሻዕብያ ምስ ቅልፅሙ ስለ ዝመፃ ኣብቲ ቦታቲ ሓያል ሰራዊት ሒዙ ሓያል ኣፅዋር ሒዙ እሞ ከዓ ነቲ መንግስቱ ዝበሃል ኣብ ኣዲስ ኣበባ ካብ ስሩ መንቂሱ ስለ ዘጥፍኦ ከም ብሓድሽ ዝኾነ ክገብሩ ተፈቲኖም መሊሱ ነቲ ናይ ኢትዮጵያውን ክድምስሶ ስለ ዝኽእል ዓቕሚ ስለ ዝነበሮ እዚኣ በቲ ሓደ ናይ ኮሎኒያል ሂስትሪ ኣለዋ ከም ሃገር ካልኣይ ድማ መን ካብ መንገዶም ጠጠው ክብል እዩ መን ክኽልክሎም መለስ ዜናዊ ክኽልክሎም ይኽእል ነይሩ በናይ ዓቕሚ መለስ ዜናዊ ንበዓል ኣርታ ስልጣን ክሳብ ትደልዎ እሺ ሻዕብያ እናበለ ዝቕፅል ነይሩ ስለዚ ኤርትራ ብቕልፅማ እያ ናፅነታ
ናጽነታ ብቕልጽም ጥራይ እኹል ስለ ዘይኮነ እዮም ሬፈረንደም ገይሮም ምክንያቱ ሬፈረንደም ተዘይገይሮም ኣብ ገለ ግዜ ሪቨርስ ክገብርዎ ስለ ዝኽእሉ እዮም ናይ ኤርትራ ናይ ሶማሊላንድ ከተሓዝ ኢለ ይኮንኩን ሶማሊላንድ ከም ህዝቢ ንነዊሕ ዓመታት ክንዲ በይኑ ዝኸደት ኮይነ ናጽነተይ እንተበለ ክግብኦ ይግባእ ኢላ እዛ ምናልባት ምስ ኤርትራ ካወዳድሮ ኢለ ይኮንኩን ናይ ሶማሊላንድ ልክዕ ሳቶም ኮሎኒያሊ እንግሊዝ ዝገዝኦም ነይሩ again ኣብዚ እውን we have to be careful ንሶማሊያ ጣልያን ይገዛ ነይሩ ዛ መቃዲሾ ሶማሊያ ትባል ጣልያን ዝገዛ ነይሩ ነቲዮም ሶማሊላንድ ግን እንግሊዝ ዝገዝኦም ነይሩ ስለዚ ክልቲኦም ነናቶም ኮሎኒያል ሂስትሪ ዘሎ ወላ እኳ ሓደ ህዝቢ ይኹን ኮሎኒያሊ ሳቶም ክልተ ተፃራሪ ሓይልታት ወይ ክልተ ዩሮፒያን ፓወርስ እዮም ዝገዝዎም ነይሮም ንሱ ካልእ ስቶሪ እዩ ኣነ እቲ እንግሊዝ ዝበሃል ኣነ ዝገርመኒ ዘሎ ንዓይ ማለት እዩ እቲ እንግሊዝ ዝበሃል ነተን ግዝኣት ናቱ ማዕረ ይርአን ከም ዘይነበረ ካብ ኤርትራ ሰሪቑ ንኬንያ ይህብ ነይሩ ዋይ ካብ ኤርትራ ሰሪቑ ንሱዳን ይህቦም ነይሩ ንግብፂ ይህብ ነይሩ ይሸይጥ ይህብ ነይሩ ንፓኪስታን ሰድድ ነይሩ why is that this is something we really need to study and ኣብቲ ታሪክ ናይ ኤርትራ ተሪኻዮ እውን እተን 10 ዓመት ናይ ኤርትራ ትዝኸፈ ባርነት ንታሕቲ ንክኸዱ እቲ ፅልኢ እቲ ነገራት ንኽበላሾ ዝገበረ መንግስቲ ናይ እንግሊዝ እዩ ስለዚ እዚ መንግስቲ እዚ ብሰፊሑ ክሕተ ዝግብኦ እዩ ግዜ ኣለዎ ሓደ መዓልቲ equipment and stripping wood, iron, steel, and gone to benefit British-run territories in Africa, the Middle East, and Asia. She said in Massawa, they dismantled cement factories and sent to Sudan. An aerodrome, a small airport, had been sold to Egypt. A dredger, machinery that works from inside the sea, had been sold. A floating dock and 2 giant cranes had been dispatched to Pakistan, Egypt, and Malta, while 500 oil reservoirs had been raised and 20 radio stations dismantled. Furthermore, along the coast of the So እቲ ስርቂ ሲስተማቲክ ከም ዝነበረን ወሲዶም ንሱዳን ዝሕብዎ ፋብሪካታት ኣሎ ወሲዶም ናብ ካልኦት ሃገራት ማል ፓኪስታን ግብፂ ማልታ ናብ ኩለን ዝሰድዎ ዝነበሩ ነይሩ ኤርትራ ኣዝዩ ሃብታም ሃገር ነይራ ትዋንቲ ጥልያን ንዓና ሓሊደ ይኮነ ንሓዋሮ ኤርትራ ዝቕመጡ ስለ ዝመሰሎም ከምኡውን እቲ ቤዝ ናይ ኢንዱስትሪ ዝነበረ እቶም ጥልያናውያን ኢንዱስትሪያል ኣተሓሳስባ ዝነበሮም ነቶም ኣብ ኤርትራ ኮፍ ኢሎም ዝነበሩ ንዓታቶም ብሓይሊ ወሲዶም ኣብ ሳውት ኣፍሪካ ኣብ ኮንቴይነራት ከም ዝዕሸጉ ኣብ ካምፕታት ከም ዝኣቱ ገይሮም ኣብ ካምፕታት ከም ዝኣቱ ገይሮም ስለዚ ደይ መደይሉ ዝንክስነት ሎሚ ኣክንዲ ገለ ቆቢዕ ኣብ ርእሱ ገይሩ ዘሎ ኣድዩ ዝነበረትሉ ግዜ ዲ ወላ ኣብ ሓጉ ዝነበረሉ ግዜ ነዚ ኪንግ ቻርልስ በሃል ዘሎ ማለት እዩ ኣብ ልዕሊ ኤርትራ ዝፈፀምዎ ገበን ሕሉፍ እዩ ማለት እቲ ጭቆና እቲ ካልእ ይትረፍ እቲ ኣብኡ ዝፀንሖም ነገራት ክሳዕ ክንደይ ንኤርትራ ድኽምቲ ሃገር ርምስቲ ሃገር ንኽትከውን እዚ እገዳታት ዝገብርዎ ዘለውን መቐልፀልታ ናይቲ ቀደም ኣብ 4 ዝገበሮ እንግሊዝ እዚ ሕጂ ኣብ ልዕሊ ኤርትራ ወሪዱ ዝነበረ እውን ተመሳሳሊ ካብኡ ዝብገስ እዩ ኦፍኮርስ እቶም ደርግን ሃይለ ስላሴን ልክዕ ጀነራል ስብሓት ኤፍሬምን ይብለዩ ሓንቲ ቤት ትምህርቲ ኣብ ኣዲስ ኣበባ ክሃንፁ እንተኮይኖም ሓንቲ ቤት ትምህርቲ ኣብ ኤርትራ ክዓፅው ክኽእልሎም ኤቭሪቲንግ ኣብ ኤርትራ ተዓፁ ናብ ኢትዮጵያ ካብ ኤርትራ ወሲድካ ንኢትዮጵያ ከምኣ ነራታ ዘመን ሃይለ ስላሴ ይኹን ዘመን ደርግ ስለዚ ንኤርትራ ፍሉይ ነገር ክገብሩላ ዘይኮኑስ ነቲ ዘለዋ እናወሰዱ እናበላሸውን ዝኸዱ ሓይልታት እዮም ነይሮም ብጀካ ጥልያን ማለት እቶም ካልኦት ኩላቶም ንዕንወት ናይ ኤርትራ ዝጓዩ ዝነበሩ እዮም ኢና ንብል ዘለና ምናልባት እዚ ኣብ ካልእ ግዜ እውን ብሰፊሕ ክዛረበሉ እየ እዛ ቪድዮ እዚኣ ድማ ኣብታ ድራር ፈር ኣፍሪካ ከነውርደልኩም ኢና ብሰፊሑ መዓት ኤቪደንስ እዩ ዘለዋ ኣብኡ ከነውርደልኩም ክንፍትን ኢና President-elect Donald Trump and Israel targeting weakened Iran nuclear facilities. The war that has impacted Palestine, Lebanon, Israel, Syria is set to expand into Iran. Turns out the secret planning for such an assault is apparently no longer much of a secret. So እንታይ ኢና ንርኢ ዘለና ኣሜሪካ ኣብ ግዜ ጆ ባይደን ንኣስታት እንድሕር ኣውዲቓ ኣላ ናይ ሕዝብላ መራሒ ድማ ንሕዝብላ ድማ ኣዳኺማቶ እንተላ ንሓማስ ሃሪማ እንተላ ንኢራን ድማ ብርሑቕ ብነፈርቲ ናይ እስራኤል ገይሮም ኣገደስቲ ዕላማታት ሃሪሞም እንተለዉ ሕጂ ድማ ናይ ንመወዳእታ ቅላዕ ተሪፋቶም ዘላ ኣብ ዘበነ ዶናልድ ትራምፕ ድማ ክገብሮ ከም ዝኽእል ፈልጥዮም ንኢራን ንምህራም እዩ ዶናልድ ትራምፕ ድማ ብዙሕ ምስጢር ስለ ዘይብሉ ኩሉ ትዕድላት ከም ዘሎ እዩ ብምባል ኣብ ለንቀነ ብዛዕባ እዚ ጉዳይ ዝተዛሪበሎ ስለዚ እቲ ዕላማ ንሱርያ ምውዳቕ ኣብ መንጎ ኢራን ናብኣቶም ነቲ ቃልሲ በቲ ሬዚስታንስ ኣክሰስ ኦፍ ሬዚስታንስ ዝብልዎ ዝነበሩ ብሱርያ እናመፀ ነይርቱ ኩነታት ስለዚ ንሱርያ ንበሻር ኣልኣሳድ ተዓሊኻዮ እንተልቢስካያ ተዓዲ እሞ እንተተቆፃፂርካዮ ኢራን ጠቕላላ ኣብቲ ዞባቲ ዝነበራ ፅልዋ ክለምስ ይኽእል እታ እንኮ ክተርፎም ትኽእል እታ ኣብ የመን ዘሎ ሕቲ ጥራይ ክኸውን ዝኽእል እንተትኻልእ ብንዮ ቤን መፅያ ክትረድኦም ነቶም ሕዝብላ ይኹን ንሓማስ ይኹን ንካልኦት ዕጥቃት ጉጅለናታ
ስለዚህ ንኢራን ንምህራም መዳለዊ ፕላን ውን ይመስል እዚ ሕጂ ዝግበር ዘሎ እዮም ዝብሉ ዘለዉ ተንተንቲ ፖለቲካ ንቐፅል The two allies are reportedly ready to strike Iran's nuclear facilities, believing Iran's regional position is weaker than it has been in decades. You see, its key ally, Bashar al-Assad, is no longer in power in Syria. Its other major ally, Hezbollah, has been pushed into a corner by the punishing Israeli offensive. The big question is, will Iran take such an attack neatly? Are these facilities as vulnerable as its enemies believe? So, እቲ ኣብ ኢራን ከንታዮም ክሃርሙ ዝደልዩ ዘለዉ እቲ ኒኩለራዊ መደበር ዝብልዎ ዘለዉ ዕላማናቶም እቲ ኒኩለራዊ መደበር እዩ ዝበሃል ዘለዉ ኢራን ኣብዚ እዋን እዚ ኒኩለር ማዕቢላ ክትከውን ከም ትኽእል ብዙሕ ግምት ኣሎ ብናይ ኣሜሪካ ፀብፃብ እውን እንተኾነ ኣንቶኒ ብሊንከን ሚኒስትር ጉዳያት ወፃኢ ናይ ኣሜሪካ ብተደጋጋሚ ኢራን ቀሪባ ከም ዘላ ቅድሚ ክንደይ ኣዋርሕ ነጊርና ነሮ ወርሒ ተሪፍዋ ኣሎ ኢሉ ስለዚ በቲ ናቱ ዘረባን ግምት እንተኮይኑ ቀደም ገይራ ኣላ ማለት እዩ ብሓፈሻ ነቲ ናይ ኒኩለራዊ መደበር ናይቲ ሃገር ንምርማስ ኢራን ከቢድ ብድሆ ክፅበያ ኣብ ዘበነ ዶናልድ ትራምፕ ምክንያቱ ዶናልድ ትራምፕ ንእስራኤል ዝደልየቶ ንክትገብር ከፍቅደላ ዝኽእል መራሒ ምዃኑ ምፍላጥ የደሊ ግምት ኣይኮነን እዚ ኣብዚ ሓለፈ ዝገበረ እዩ ኣብዚ ሓለፈ 4 ዓመታት ናቱ ንእስራኤል ዝደልይዎ እዩ ገይሩ ኣሎ ኩሉ ዝሓተትዎ ሕራ ኢልዎ እንቡ ክብሎም ዝኽእል ሰብ ኣይኮነ ስለዚ ሕጂ እውን ባይ ዘ ወይ ዝገርም ናይተን ሃገራት ዓረብ سعودية يكون قطر يكون إمارات إسرائيل كم ختصفح في التقام يبلون كم يوم زدليسون إسرائيل مسفح عن إسرائيل بعفهم يوم كم زنت علينا قالوا زبلون بر بتكبر إسرائيل تصفح في حتى تقام يبلون ولا بواجنا كانت عرب هم نفسهم تراهم سايوم بري بقى بواجنا كانوا تقام يبلون ولا تي أبراهام أكوردز بعض نبرك وإسرائيل الفلسطينيين يتكبر ولا ما يتكبر زي قدس مسانا زمدنا نخجبرو نقدر نخجبرو by the way أبزوان زي تزعبي فلايت كاب إسرائيل زجبر لدبي زبز فلايت زلوا تل أبيب كنديت فلايت per day لدبي زلوا لذي تي هجرات عرب فلاي إمارات مس إسرائيل زلوهم زمدنا بتعمل عمقات زلوا يو لذي دونالد ترامب دما نتنا إسرائيل دليتات كماليو مثلا هجرات عرب دما لنفسن كسب كرب حزخنا لنفسن كسب كربالو زخلا زخنا زعبنا سورياويان ويزعبنا كالوت كحلقة كم زي كنا ردو جرنا عن وزدهم كلالنا that's why Iran is going to have a very difficult life أنا كم دريو دونالد ترامب بفلاي دما يزبل بداينا راشا تتوديو نا يوكرين راشا تتوديو راشا قرب عرفت تخترك بتغيل عن إيران كتتحنايا بزوك تحجزات تغيلها معناته إيران تأنقذ حجزات عقر سلزخون انت زي اللي كلهم زمع حيالات هجرات اخيهم في الامريكان اسرائيل كل نجراتهم كل محاوراتهم اورجنايز جيرم ايران كبيد بده يكون معناته اتي حاده اكسس اوف ريزيستنس ناتا تهريم سلازلو ايران كسعر وايم كود وايم كنا بلاين خلينا فيري سترونج حيال هجري جن والطباب دعم وسانيا كم زكيناتنا امريكا معناته كيناتنا امريكا بزنس كنا بالكلام خلوت هجرات كسارايو اسوارس لدي شتا كم امريكا تكوينات بزنس تغيروا معناته أبتو كينات نابنت إيران وكلنا أوروبا قال من الحزايا ياخذ مس تصوير دما كلها تاني كافلو ساترا يكون إيران جن كاب قبل الجدان تجمن نفسها نخط كلاغل بزح باجت كدليايو سلازي التاكتيك نا كينات كتري غلغا نتن هجرات أزي كبيديو نا إيران تشاينا ممكن تدقفها خم تغل جن تشاينا أبوقات ياخذ كلاغل الكامل لا تحسبني تشاينا نا يوقف برينسيبل بلو بنقيهم كحجزو خاص غلهم برك ساب حجي أب كيناتات يوم نخستك حجزيهم بس كستدو كبليهم كتب لهم دخل هجرة يكونن anyway نريز لنا نيران عبي بده عبي عقبتي تبيهم كم زلوا مجنزاب كدليو معناته تزز مصام زل حيل دونالد ترامب بفل هيدا ما أبز حجي مثل موضع ناي بشار الأسد كل استراتيجياتهم ناي ما كلام مبرع تغيير سلزلوا إيران كبيد بده كقات معهم صغليز الكرتل Lead them to be. You see, Iran has been attacked before, so we can assume that its facilities were a target as well. In fact, there are reports that over the last year, Iran has reinforced its facilities and taken them to deeper underground locations. There is the other life and death question as well. Could a successful attack on Iran's nuclear facilities lead to the havoc of nuclear radiation in the entire region? Experts ultimate ናይ መወዳታ deterrence ወይ ከዓ መከላኸሊ ኒኩለራዊ ኣፅዋር ኣባዕቢሎም ተለው then they cannot do that decision ስለዚ ኢራን እታ ኒኩለር ተቐላጢፎም ክበፅሕዋ ክኽእሉሎም በፂሖም ተለው ድማ ኤክስፓንድ ክገብርዎ ክኽእሉሎም and they know that ስለዚ እሳ እታ ምርጫናቶም እያ እታ ዝዓብየት ዕጫናቶም ድማ ቭላድሚር ፑቲን ምስኦም ዲል ገይሩ ስለ ዘሎ እንታይ ዓይነት ዲፈንስ ዲል ክገብሩ ይኽእሉ
ብሓፈሻ ግን ከቢድ መድረኽ ክቕፅበያ ከም ዝኽእል ኢራቅ ካብዚ ሕጂ ኣጋጢሙ ዘሎ ውድቀት ሃንደበታዊ ውድቀት ናይ በሻር አልአሳድ ዝፈጠሮ ፀገም ንኢራን ቀሊል ክኸውን ከም ዘይኮነ እዩ ዝንገር ዘሎ ሕጂ ናብቲ ናይ ቁጠባ ዜና ቅድሚ ናብቲ ካልእና ምስጋርና በዚያ እስከ ንጀምር what's going on up economy world and investment world Let's take a look at crypto this morning. And as you can see, Bitcoin is well above $100,000 right now. Crypto seeing a major boom since President-elect Donald Trump's election victory. The President-elect's son and Trump Organization Executive Vice President Eric Trump said at a Bitcoin conference in Abu Dhabi earlier this week that his father will transform the U.S. into, quote, the crypto capital of the world. And he'll be an So بزعبا كريبتو مينستريم ميديا دارجا فانتاستيك بقى بزعبا كريبتو تراي كزارب زوع زولا كنبل نغلينا التقدم فتصم زي زربا لزنا برار سنتلو كريبتو بزوان زي مينستريم ميديا اغلال بزعبو يدي زارب زلو صغا بفلاي دونالد ترامب زدقفو زنبر دونالد ترامب ابتناي كريبتو سبيس بزوح انجيجمنت تقبر مخانو بفلاي ودو اريك ترامب زبلو لنكنا دما انا تزربا مور درايف قبر لوجن زربا كاليو ابوليس درجاينا خلينا زارب زلنا دونالد ترامب زي زاربا ነገር የብሉን አደቁን ክትብል ትخليها but what is the policy ነትኩነታት ከይር ዝኽል ዝባል to the industry. Joining me now is the Digital Chamber founder and CEO Perianne Boring. Perianne, great to see you. Hey, do you agree that President Trump will create such a backdrop making the US the crypto capital of the world? Well, so far ሰትዕቶ ዘሎ ዶናልድ ትራምፕ ባፉ ብዙሕ ግዜ ከም ዝበሎ ናይ ክሪፕቶ ካፒታል ናይ ዓለም ክንገብራ ምዃና ድሮ ቅድሚ ምርጫ ወርሒ 4 ኣቢሉ ዝተዛረበ ኣብቲ ናይ ቢትኮይን ኮንፈረንሳት እዩ ናይ ክሪፕቶ ካፒታል ክገብራ ናይ ኣሜሪካ ክሪፕቶ ካምፓኒስ ኣብዚ መፅየን ኣብዚ ሚንት ትኸውን እዩ ኣብዚ ተን ካምፓኒታት ድማ ኣብዚአን ከዓብያ ኣብዚ ማይነት ክኸውን ኩሉ ነገር ኣብዚ ከም ዝኾን ክገብረ ኢሉ ኣውጁ ነይሩ ናይ ብሓቂ ዶ ገብረ ኸውን እንታይ ክገብር ይኽእል ዝብል ሕቶ what President-elect Donald Trump has proposed, what he's outlined to our community, would absolutely solidify the United States leadership in the digital asset and blockchain technology ecosystem. He gave his famous Bitcoin speech in Nashville. So, yes, ክገብራ ከም ዝኽእል ኩሉ ተኣካይዳናቱ ንዑ ዘጉልሕ እዩ ክሪፕቶ ፅቡቕ ምህላው ግን ኣብ ዶናልድ ትራምፕ ላይ ዝምርኮስ ኣይኮነን ሓደ ዓቢ ነገር ኣብዚ ክትርድዎ ዘለኩም ኣብዚ ድማ ሪሊ ኣገዳሲ ሓበሬታ እየ ዝህበኩም ዘለኹ ኣነ እዚ ሓበሬታ እዚ ካብ ዕለት 12 ካብ ዕለት 2 ዲሰምበር ወርሒ 12 24 ዘጋጥም ዘሎ ረይዎ ዕለት 2 3 4 5 6 7 8 9 10 9 10 11 12 ኣብዘን ዕለታት እዚአን ክንዲ ምንታይ ገንዘብ ናብ ክሪፕቶ ይኣቱ ከም ዘሎ ረይዎ ካብ መን እዩ ዝኸ US Bitcoin ETF inflows ካብ ግለሰባት ኣይኮነን እዚ institutional money ዝበሃል on average ዕለት 2 ወር ዲሰምበር ማለት እዩ ዕለት 2 ታሕሳስ 353.67 ሚሊዮን ዶላር እዩ እዚ ድሕሪኡ 675 እዚ ዝኣቱ ዘሎ ካብዞም ናይ ETFs ይጎድል ኣሎ እቲ ዋጋ ሓንሳብ ላዕሊ ይኸይድ ኣሎ ሓንሳብ ገለመለ ንብል ኣለና ንሳቶም ቀፃሊ ረይዎ እቲ ዝወሓደ ዝኣተወ ዕለት 11 ክኾን ከሎ 223 ሚሊዮን እዩ ድሕሪኡ ዕለት 12 ድማ 597.57 ሚሊዮን ነዚ ፖስት ገይርዎ ዝነበረ ማይክል ሴይለር እዩ just ዝተፈብራ ይመስለኩም እንታይ ኢሉ ፅሒፍ ነይሩ we are እንታይ ኢሉ ፅሒፍ ነይሩ ንሱ ኣብ ታሕቲ ረይዋ we are all competing for 45 million worth of Bitcoin mined daily መዓልታዊ እቲ ቢትኮይን ማይንድ ዝኾን ዘሎ ካብቲ ብኮምፒውተራት ገይሩ ማይኒንግ ዝገብርዎ ዘለው 45 ሚሊዮን ቫልዩ ናይቲ ዝግበር ዘሎ ቢትኮይን ዋጋናቱ ንመዓልቲ ዝቕረብ ቀረብ ናይ ቢትኮይን ንመዓልቲ 45 ሚሊዮን ክኾን ከሎ እቲ ካብ ETF ጥራይ ዝመፅእ ዘሎ ገንዘብ ክንደይ እዩ ዳርጋ 10 ዕፅፊ ዲ ወላ ልዕሊ ክንደይ ዕፅፍናቱ ኣብ ገለገሊኡ ዳርጋ I don't know ኣዝዩ ዝተዓፃፀፈ ዕፅፍናቱ ኢና ንርኢ ዘለና ኣብ ገሊኡ 10 ዕፅፍናቱ ኣብ ገሊኡ 9 ዕፅፍናቱ ኣብ ልዕሊኡ ኣብ ገሊኡ 8 ዕፅፊ ከምታት ኢና ንርኢ ዘለና ኩሉ እዚ እንታይ ዘርእየኩም ዘሎ ሓንቲ ነገር ክርእየኩም ደልየ ኣለኹ ብዙሕ ገንዘብ ኣብቲ ክሪፕቶ ስፔስ ይኣቱ ኣሎ እዚ ከዓ ካብቶም ኢንተሊጀንት ኢንቨስተርስ ወይ ከዓ ስማርት ማኒ ዝበሃል እዚ ኢንስቲትዩሽናል ማኒ ስለ ዝኾነ ስማርት ማኒ ዲፕ ፖኬት ዝብልዎ እዮም ብዙሕ ገንዘብ ዘለዎም እዮም ብላክ ሮክ ኢኹም ትሪኡ ኣለኹም ብላክ ሮክ 11 ሚሊዮን ዶላር ትሪሊዮን ዶላርስ ኣሰት ኣንደር ማኔጅመንት ዘለዎ ካምፓኒ ንሱ ድማ እቲ ዝዓበየ ቢትኮይን ዘለዎ ቢትኮይን ETF ዘለዎ ETF ማለት ድማ ኤክስቼንጅ ትሬድድ ፋንድስ እዮም ዝብልዎ ብካልእ ኣዘራርባ ብመንገዲ ናቶም ንቢትኮይን ክገዙ ዘይክእሉ ብኢድ ኣዙር ንክገዙ ዘኽእሎም መንገዲ ማለት እዩ that's why ናይ ጥሮታ ገንዘብ ዲ ናይ ገለ ገንዘብ ብመንገዲ እቲ ኢንስቲትዩሽንስ ገይሩ ናብዚ ከኣቱ ከም ዝኽእል ዝግበር ዘሎ ስለዚ እዚ ናይ ክሪፕቶ ስፔስ ናበይ ገፁ ክኸይድ ምዃኑ ፅቡቅ ገይሩ ክርዳእኩም ክኽእል ኣለዎ ምስ ትበሃል የድልዮ ስጉም ትውሰዱ ኣብዚ እውን
ريل استيت دما نابيا تقوم زلو حدا عبي ناي ريل استيت انفستر جراند كاردون زبالون مس مايكل سيلر دحر مزرابي نتي ريل استيت ناتي ناي حدا بليون ريل استيت مس كريبتو هايبريد زخونه فاند غيرنا نابو غصنا نعتلنا يبلو سلازي left and right there is always major and great news about crypto and كم تزدله زدله سقمتي بتخكلنيا حسابن رديتن كنقبر كنكلالنا نابتناي دونالد ترامب كان مملاسي نابي أوروبا استقاك كمال سكون بأبناء crypto space. Many things I would like to unpack here because you said so many good stuff. You mentioned, of course, Trump taking charge in January. So I'm sure you're well aware of what they want to do, what they plan to do. They plan to buy 1 million Bitcoin in 5 years as a strategic reserve asset. And by the way, today I've seen. زيادة حتى زلا أبال بايتونا جرمانيا هجرات البيتكوين كم استراتيجيك ريزيرف اسيتس بحال زلو امريكا زحسبو زلو هجرات كالو دما نزا حساب زي بفل هجرات عرب بدحر مغارجه بسفي يصرحالو خمزه لو عايز نقر معناته حنت فيديو كبكمي ابو دابي كزاربو خلو حنت فيديو نيراب زين ترقيبيا ابزي اسمعوها. I'll open this one up to the panel. Why are nation states now looking at Bitcoin? Maybe we'll start right to my right over here, Marwan. سلامتا يم هاجراتنا بيتكوين زتمت زلو ابزي وانزيلي حتى لو زابتنا بيتكوين مينات بال كونفرنس ابو دابي زنبري. Us as Dubai, we started with Bitcoin actually very early on. Back in 2012, we started teaching people about Bitcoin and what's the value take from it, because we saw a lot of negative connotation with Bitcoin and things like Silk Road and things like that. To see some Bitcoin politicians to And we'll talk about your work there in just a moment. Prince Philip, to you. So your job as the CSO of Jan 3 is, I guess, coming up with strategies for how to approach heads of state, people in power, how to talk to them about adopting Bitcoin, the benefits of Bitcoin. Can you tell us a little bit about that strategy? سوري نتم رحت هجرات بوليتيكانياتات سبسلطان كما يجركم تؤمنوا مسكي بزعبو أرد أن يبلو And what you're hearing from your end. Sure. Well, we all know here that Bitcoin is a bottom-up strategy. It's a grassroots effort. But sometimes we've got to employ a little bit of a top-down approach, and that's where Jan 3 comes in. We reach out to nation states, to politicians, to leaders, to individuals who might be influential, to ministers, and we teach them about Bitcoin. We educate them about Bitcoin. So مبزعت زي بيتكوين بوتوم اب يو كاب تحتي قل سبات كريبتو ناي كاب تحت زبقاش ترى سبات يوم توم زعبي ولا انت ناي كريبتو اوف كورس بزحو يكونون مجمر يعني بيتكوينز غزو ترى سبات يوم نيرون قل سبات يوم نيرون قل ابزي وانزي انستتيوشنز يوم توم زبزحو زون نزلو ابطالك زي امتيالكم نيره زبزح باتهم اي تي افس ساتهم يوم تزبزح كريبتو زون نوزلو بحفشه نتوم بوليتيكانياتات ناي ممهار نتن بفلاي بوليتيكانياتات من سيازلون هجرات ببزحي تقالات فنابز قداي زيات ولا دونالد ترامب سالا دقينا بت قداي تزخي زلو سزي نزي كريبتو نت بيتكوين من سيات يوم زياده زفلطون زردون نتوم عبيت دما نساتهم كصلوهم كخللهم اذا حساب زدما قلقله سبات مس مرحتنا ايرترا طبقه قرب طبق ركب زلكم ما يولدهم كونو خلو اكوتاتكم كونو خلو سزي زياده فلطون قرب لكم نزي نغرات زي كتماخروم قبروا مالد يكونس نزي نغر زي انفستيجيت كغبروا مسنعت كوسدولو قربت لي حسابات نت غداي تكقدسولو امريكا تقدسولو انتلا اوروبا دما نابو غصوم يخدو US Bitcoin moved into a different address. I don't know if that's Biden's last attempt to sell before Trump picks it up. I'm not sure what's going on, but there's a bit of fire flying around saying, oh no, they're moving again the Bitcoin, they want to sell them. It doesn't actually matter, I don't think, because if anything, they'll buy back again. But how do you feel about this 1 million Bitcoin in 5 years? Because if they do indeed start... بقمت على دونالد ترامب نزخ قبري حسب على مس جو بايدن كه نتزل لون بيتكوين كشطع حسب على يزبال كمتيني اصواراتني يوكرين زغواي زلو نتزل لون كشطع يحسب زلو بحفشا كهجرات كم بعد جرمن نزك كنتاز بخمي ريوس كسم Are we going to see countries and nations forming into it? Yeah, of course. We will get FOMO. If the United States starts it and they see the price going up and they really start to look into it, they will realize that we are far behind and we have to catch up. So American در وسيناتو توسان أمريكا غلطي فانت وسيدا كالوت هجرات الدل كلونا يكونون ياتول دلا مغنياتو أمريكا منكس أمريكا خجزة تجمير بيتكوين نسماي كتوكسيو دحريو كالوت هجرات نخجزة أزيو كبيدي كونن أزيو كبر كونسل زخنة لذي التريسك أمريكا خياتو تخلا موسان ترايو قال نجار كتحزم فتان عند حر أمريكا تياتو
ولا أمريكا حدا تريليون جنزة برينت غيرهم ما عاد بيتكوين كجزء خليهم معناته عدا سلاسة ما عاد عدا زلوهم 35 تريليون علوهم كم زبلوهم ما خرطون كم زلوهم فلات يدلي إزي كله أبقى متاو تخكلني وسانة كتوزدو يعدمكم عنه هجي نابتنا زبانا قداي كنسجر كنفت. Next we turn to Sudan. At least 127 people, mostly civilians, were killed there over the past 24 hours. 48 hours by barrel bombs and shelling from the warring sides. This news comes from rights activists observing the civil war that began on April the 15th, 2022. The conflict between the state army and the paramilitary rapid support forces has been turning increasingly bloody as ceasefire efforts have stalled. ጉዳይና ሱዳን መዛረብን መሕዘንን ጉዳይና ኾነ ይመጻሎ ከም ንሪኦ ዘለና ሱዳን ቀጻሊ ብፍላይቲ ምዕራባዊ ክፋል ናይ ሱዳን ዳርፎር ዝበሃል ዘሎ ቀጻሊ ብሕማቅ ዝቆተሉ ሰባት እናበዝሑ ይመጹ ኣለዉ እዚ ድማ እቲ ሰራዊት ናይቲ መንግስቲ ፈጺሞ እዩ ዝበሃል ዘሎ ምክንያቱ ነቲ ዕላማታቱ ክሓርም ክብል ዝገበሮ እዩ እዚ crises elsewhere have dominated world attention. These ruins are all that are left of this bus to Sudan's capital. Day lives, whether on public transportation. This attack, instead of being directed at our heroes on the front lines, is aimed at these innocent civilians in their everyday lives, whether on public transportation or in markets. This attack is widely بحافሻ እንታይ ዘርኢ ዘሎ ኣብ ሱዳን እቲ ውግእ ኣብ ከተማታት ስለ ዝግበር ዘሎ መብዛሕትኡ እቲ ውግእ ናይ ሱዳን እቲ ዝሕዝን ክፋልናቱ ኣብ ከተማታት ኮይኖም እዮም ክልቲኦም ወገናት ዝዋግኡ ኣብ በረኻታት ከምዚ ገለ ኣይኮነን ኣብ ከተማታት እዩ ትውግእ that's why እቲ ዕላማታት ኣብ ልዕሊ ህዝቢ ዘጋጥም እቲ ዳዕመ ሸሪዕ ዝብልዎ ዘሎ እቲ RSF ዝበሃል ከምኡ ድማ ሰራዊት ናይ ሱዳን ዳርጋ መብዛሕትኡ ግዜ ምስቲ ሙቐት ናይ ተዓዲ ገለ መላ ኣብ በረኻታት ኣብ ድፋዓት ኮፍ ኢልካ ክትዋጋሉ ትኽእል ዓዲ እውን ኣይኮነን ስለዚ ንሪኦ ዘለና ናይ ሱዳን ናይ ብሓቂ ዝሕዝን እዩ ዝኸውን ዘሎ ናበይ ገፁ ክምዕብል እዩ this is always a sad story ኣብ ሱዳን ዘጋጥም ዘሎ ኦኬ ናብ ኢትዮጵያ ንመለስ ንግረ መንገዲ ክተቕሶ ስለ ዘለኹ ኢትዮጵያ መጀመርያ እቲ ዝተገበረ ውዑል ፍሹል ከም ዝነበረ ምስ ፈለጡ ሰፊዕ ዝኾነ ፕሮፓጋንዳ ናይ ኣፍ ደገ ባሕሪ ከተኣታቱ ጀሚሮም ኣለዉ ንጀምር በዚ ዝገብርዎ ዘሎ ፕሮፓጋንዳ ንምርዳእ ማገር በርግጥም በኪራይ ወደ መሿለኪያ ብቻ መልማት ነገን ከመናፈቅ በቀር የሚመጣን ጫና መቋቋሚያ አቅም ከቶ ልታገኝ አይቻላትም 50 ሚሊዮን ነበርክ አሁን በ2030 150 ሚሊዮን ልትሆን ነው አሁን በ2030 150 ሚሊዮን ህዝብ ጂኦግራፊካል ፕሪዝን ሆኖ መኖር አይችልም ሚዛኑን በጠበቀ መንገድ እየተጋራ መኖር አለብን እናም ሀገር ፊቷን ወደ ፀሐይ መውጫ እንታይ ዝበሃል ዘሎ እዚ ሃገራዊ ቴሌቪዥናት ናይቲ ሃገር መደበራት ቴሌቪዥናት ናይቲ ሃገር ነዚ ናይ ኣቢዕ ቃላት እናተጠቀሙ ኢሞሽናል ናይቲ ህዝቢ ትሪገር ክገብር ዝኽእል ወይ እውን ስምዒቱ ከለዓዕል ዝኽእል ዝግባኣካ ደይ መደይ ተባሂሉ ተወሲዕካ ዘለኻ ህዝቢ ኢኻ ንድሌታትካ ተበገስ ዝጉስጉስ መንፈስ ብኩሉ መንገዲ ዘርጊሖም ኣለዉ ኣነ ክነግረኩም ኣነ መረዳእታ ናተይ ኢትዮጵያውያን ብኣፍ ደገ ባሕሪ ክዛረቡ ከለዉ ውሕድ ህዝቢ ካብቲ ኢትዮጵያ ገምጋም ናተይ ዝብለኩም ውሕድ ህዝቢ እዩ ብሶማልያ ደኾን ኣፍ ደገ ባሕሪ ክንረክብ ብጅቡቲ ማለት ደኾን ካልእ ክንረክብ ኢሎም ክሓስቡ በኤርትራ እዮም ዝሓስቡ ቀዳማይ በኤርትራ እዮም ዝሓስቡ ስለዚ እቲ ብጎስጓስ ኢንዳይሬክትሊ ንኣፍ ደገ ባሕሪ ኢና ንዛረብ ዘለና ክብሉ ከለዉ ኣብ ሓንጎሎም ዝመላለስ ነጥቢ ግን ብዛዕባ ኤርትራ እዩ እዚ ሕጂ ብግምት ወይ ከዓ ከምዚ እንታይ ገድሽና ኢና እሞ ንዓና ጥራይ እዮም ዝዛረቡና ብቃጥታ ክዛረቡ ከለኹ ስምዓኩም እየ ብቐጥታ እዮም ዝዛረቡ ዘለዉ እዚ ሕጂ ካብቲ ዘረባናቱ ምስቲ ናይ ኣፍ ደገ ባሕሪ እናገበሩ ነዳዲ ዘለዎ ዶ ፀጋታት ዘለዎ ዶ ኣብዚ እውን ከረይኩም እየ ብክልተ ወገን ከረይኩም እናም ሀገር ፊቷን ወደ ፀሐይ መውጫ ወደ ቀደመ መሿለኪዋ ቀዩ ባህር አሻገረች አይቀሬ እድገትና ፍላጎቷ ወደ ጠየቃት የባህር በርሞን ዓለም በሚዳኝበት ሀገራት በፈቀዱት መልካም ምድራዊ አቀማመጥ በቸረው ዳኝነት ጥላ ስር ፍትሃዊ ጥያቄዋን አነሳች በጦርነት አንፈልግም በኃይል አንፈልግም በቂ ሪሶርስ ነው በማንኛውም ህግ በማንኛውም ያገር ልምምድ ኢትዮጵያ ይገባታል ብዙዎች እኮ ነውር ነው ይላሉ 120 ሚሊዮን ህዝብ መቆለፍ ነውር ነው ይላሉ ወይኛ ወይ ልጆቻችን ያሳኩታል እዚ ዘረባ እዚ ተደጋጋሚ ዝገብርዎ ዘለዉ ማለት እቲ ዝዛረብዎ ዘሎ ኣፍ ደገ ባሕሪ ከም ዝተኸልከሉ ገይሩ እዩ ዝሸጦ ዘሎ እቲ ዘረባ this is very interesting ነቲ ህዝቢ ኢትዮጵያ እንታይ ገይሩ ዝሸጠሉ ዘሎ ጠቕላላ ወደባት ናይ ትጠቀም ከም ዝተባሃለ ዓፂኦሞ ብዝኾነ ይኹን መንገዲ መተንፈሲ ኣፍ ደገ ባሕሪ ከም ዝተኸልከለ ኮይኑ ይዛረብ ዘሎ እዚ ከዓ ንምንታይ እዩ ምጥምዛዝ ዓመል ስለ ዘለዎም
ني سليم صعدا إلهم بروباغندا خجبرو زخلو ميديان غوسغوستن سلازلهم إثيوبيا نتيجة دما أخولات يوم ساتم كأمنوا نجي انتهي تي كنتا تابزي you have to be strong حيلي يدلي وتي حدا كابتي أبير ترازلو كنتا تريو زلنا بز بحقناتو من دليتناتو من تزخون نيرو أنت ليتي إيرترا كم حجر كتكسلها ما يدليو إيرترا كم حجر دويلا زلا كينو زربا كجبرو وصل زخولو سلزي اللي تراي أرجع مومنت سياسة رجلو كفتوني يقولون يبلني كفتوني يقولون كل جزء معناته سنة إلى خنا قرأكم كما يجي رب نكفتونو قصقاس يميرهم كم زلوا زري حبريتك وكم بكل ما قديم كا نتيجة ما شاء تفنيهم رجلو سلزي زبيرترا الدامين قد مخلون حد نتنا زبيرترا العلا قد سنة له أوكي أقول يوم ندحري تبريسهم بكولونيالي نبنة تسمعوا حجوزي. The same thing for Eritrea. You know, now the Eritrea has taken a position. If there is some kind of a conflict, you'll never know how that conflict would end, because you know there are regrets, there are this, there are that. We'll never know whether the Eritrea that we know today will continue as it is, especially south of Massawa. So anything goes. سنتايز بنزلهم زعبا إيرترا كان زعرب كلنا كم قال لي وقنت تجميرو إذا إيرترا تبع زلا كم حجر كتكسل دي هاي تقتلن نفلط أنا قريب بالله كم نفلطه بزحت عسحتات يزلوا بوجن من يتعسى بوجنهم أفدق بحرنا ويون يتعسب ناتنا يزبل الناس اللي زلوا كيدو الناس زبل تعسى اللي زلوا كوينا أنت تجميرو نابي كم زخيت كم قمت هاي نخلينا يزبل زلوا أنا بقول لك تبلا نقد كوينات كجمر كله تعدي سابك فرس كم زخ زي محسابهم أمين هنا possibilities زلوا قد مثلا سنة 4 عام بتقوينات مستقبره أبادي ساباز نبرة سرعتي تفنكيلو الساتش رجعون له أجي إتي تعبيد بتش حمز اللوسي قلش إذا بلاك reality دحريت مسيحة check تغير كايو last time I checked 3 عامت شعبيا يا أبادي ساباتيو نتكم عطوم زعفرن زقعرن زنبره بونقيرو بورسو ترنيفو كم زهدم زقبرو I wish it mentality التعبير تراكوا في الانتزغون أمين كم عينة إثيوبيا زبالة تقليت انترفع ما صبك حسب سلزيكل أب أسمراني إرترات راي حراجيرنا كنا براي نغلنا كم بنقرا لنا أبو زبل أتحساسبا أقدر سنة كلويو because for them it's already the game ناتهم نيرترا نبفنكالي أنا قال سبات الإرترا كو بعالم درجات قبلنا زلوايا seriously who cares about that سوريا كو بعالم درجات قبلنا نيرو عجين كنت زقبر وازل لو طريقة ليبيا بهجر درجات قبلنا نيرو ليبيا لو مش متري زلوا كندي كفالنا جزاتنا تاكت كو عصري تغلنا إمارات بيزا لو كالود بيزا لون كالود قال له شماوي ليبيا زبل هجر على لوجن من ما حد ريف لتني أنا زفلته وقع عالم زفلته خلت منقص له ليبيا أب بنغازو زلوا منقص له أب ترابلس زلوا منقص ماله خلت منقص له يمن كيد خلت منقص له حوت زبهال منقص له انترناشونال منقص زبهال دما أبتي تعطي أب عدن دي أب جلخا انترناشونال منقص زبهال له كلته منقص له السودان كيد كلته منقص له دع مشاريع تناي RSF ناي حميت له نفس زخالي ناي تسرع السودان دما قالي سومال كيد كنا منقص له سومالي لأن منقصيو بونتلاند نات منقص له ولا محدرة باللوجو منقصيو جوبا لاند لان كلام مستوي فدرال منقصك باس كنيو سلازي اتحتو تسخات تي زاربو خازلو يكون in reality لولا ونت ويون international recognition إيرترا بغلط ما ترى كترجعت بغلط ما انت زي اللي محبر سب على أمريكا تدق صلى حجرا يكون نزلنا I think أبغى interview أبزن حلفة interview ناتي present سياس محبر سب على مزبال fake زي ربايلو محبر سب على مزبال اللي international law زبال اللي هيلي international law أمريكا تتقملين خالود نقطة قدم بر نعاز خلك حيلي اللي معناته زين كلنا قاعد دفرستنا أمريكا international law قال ملته توعي بلوم نير سلزي تزبير ترا كردوز اللو إيرترا كاب قدمو
دحان كاب عفهم كن سمعينا نزي سبقة كتنتنا سنة لغري كنقرأكم كفت. So that's how political science and as a political scientist one would say that. Yeah. How about Sudan? Sudan, a great question. I'm glad you asked that. Darfur might split from Sudan, by the way. The Darfurians, the people of Darfur, they might split from Sudan. Sudan, I think, from my point of view. زي ፖለቲከኛ ዝነበረና ኢትዮጵያ እንታይ ብል ሶማሊያ ከተፈራረስያ ገለ ክፋል ናይ ሶማሊያ ናባና ከኣቱ ይኽእል እዩ ዝብል ቦቄ ኣዲስ ኣበባ ኮፍ ኢሉ ሶማል ክትፈራረስ ትኽእል እያ እቲ ፑንትላንድ ከምኡ ድማ ጁባላንድ ምስ ኢትዮጵያ ፌደሬትድ ክኾኑ ይኽእሉ ኾኑ ይብል ኤርትራ ድማ ከምኡ ብፍላይ ካብ ባፅዕን ታሕቲ ዘሎ ባፅዕን ዓሰብን ወሲኽካ ማለት እዩ እሱ እቲ ዘረባናቶም ፕሮቮኬሽን እዩ መቕስቃስ እዩ ምክንያቱ ኣም ቴሊንግ ዩ ካብ ኤርትራ ሓደ ፖለቲከኛ ይብለኩም ያለኹም ፖለቲከኛ ዝነበረ ዘይኮነስ ታራ ኤርትራዊ ኣብ ሚድያ መፅኡ እቲ ዝዛረበሉ ዘሎ ኢትዮጵያን ቲቪ እዩ ሃገራዊ ቲቪ ዝዛረብ ዘሎ ኣብ ሃገራዊ ቲቪ መፅኡ ኣብ ኣዲስ ኣበባ ዘሎ በንኩርና ገለ ክፋል ናባና ክንሕውሰ ኢና እንተዝብል እንታይ ከም ሪኣክሽን ክቡ ከም ዝኽእሉ ይርዳእኒ ቅድም ኣሎ ኣብ ኣምባሳደር ናይ ኤርትራ ኣብ ሱዳን ኮይኑ እቲ ቆልዓ ዝገብሮ ዘሎ ዕግርግር ፅቡቕ ኣይኮነን ስለዝበለ ክንምንታይ ሓፍኮፍ ክብልቐኒ እዮም ስለዚ እንታይ እዩ ዝጅት ብድዕ ናቶም ኣኽር እንዲ ትዕቢትካ ንውጥቀት እንዲያ ተቐድማ ትዕቢት ዝበሃል ንውጥቀት ዝቕድሞ ንሱ እዩ ስለዚ listen to them ሓልዮት ብዛዕባ እዚኦም ከ ሓሊኻ ሰናይ ነገር ምግባርከ ብኸመይ የንብብዎ ኣብዚ ስምዑ ሕጂ ባህልና ነገር መረቦት ሓንቲ ስለዝኾነ እቲ ብበዝሒ ነገር ኮነ ኢትዮጵያ ሓንቲ ትሰማዕና ሃይማኖት ስለዚ እሳ ከይትፈርሰና እሳ ከይትጎደና ኢና ከዓ ንፅልሞን ኢደ ኣማ ኩልና ብፀሎት ስለምስለና ባሕና ናይ ኢትዮጵያ ከየተሰና ፀሎት ግበረና ይፈጽማል ትኑ ቪዲዮን ትንሽ አጥኞ ነው ሳላቀው ወፉም እንደሚታቃለ ኢትዮጵያ እንዳትፈርስ እንጸልይ ድመት መንኩሷ አመሏን አትረሳም አልኩ ደግሞ ነው ሻቢያ እኮ ማለት ነው ድመት መንኩሷ አመሏን አትረሳም ሻቢያን ብታመነኩሱት የክህነት ልብስ ብታለብሱትም ያው ሻቢያ ነው እንታይ ዝብል ዘሎ እቶም ካህናት ዝበሉ ኢትዮጵያ ንኸይትፈራረስ ጸሎት ንግበር ማለት ከም ጎረቤትካ ሃገር ንኸፈርስ ገለገለ ሰባት መንእሰያት ፈሕብትን ይተዋኽ ንብል ከለና ዓበይቲ መራሕቲ ሃይማኖት ሕማቕ ነገር ስለዘይምነዩ ጎረቤትካ ድማ ሕማቕ ከጋጥም ስለዘይትደሊ ኢትዮጵያ እውን ንኸይትፈርስ ጸሎት ንግበር ሱዳን ንኸይትፈርስ ኣብ ሱዳን ወሪዱ ዘሎ ፀገም ንኽልዓል ጸሎት ንግበር ይበሃል እዩ ህዝቢ ኤርትራ ከምኡ ዝብል ርግፀኛ እየ ኣብ ሱዳን ወሪዱ ዘሎ ስቃይ ንኽልዓል ጸሎት ንግበር ከም ዝበሃል ዳዓ ንግበር ከም ዝበሃል ኢትዮጵያ ድማ ከም ጎረቤት ከይትፈራረስ ጸሎት ንግበር ኢሎም ኣነ እኳ ደስ ኣይብለንን እዩ ከም ክበሃል ብፍላይ ኣብዚ ሕጂ በፂሐ ዘለዎ ግን እቶም ከምኡ ዝበሉ ግን ለባማት እዮም ንሕማቕ ብሕማቕ ዘይኮነ ህዝቢ ሕማቕ ክረክብ ስለዘይደልዩ እዚኣቶም እንታይ ይብሉ ኣለዉ ብግምጣል እዩ and that's why እዚ ሰብ እዚ ንምሉ ኢትዮጵያ ይውክሎኒ ግን to large extent ዝዓበየ ክፋል ናይ ኢትዮጵያ ብዛዕባ ኤርትራ ፅቡቅ ነገር ኣይምነዩን እዩ ኤርትራ እቲ መመሊሳ ናብ ሽግር ክትኣቱ ተኽኢላ ድማ ክትመውት እሱ ትምኒቶ ጀንዊን ኢትዮጵያን ከመይ እዮም ዝምነዩ ኤርትራ ክሓልፈላ ኤርትራ ፅቡቅ ክትከውን ኣይደልዩን እዮም ዋይ ቢካዝ ንሳቶም ነቲ ህዝቢ ደይኮነ እቲ ባሕሪ እቲ መሬት እዩ ዘገድሶ ንዑ እዮም ዝደልዩ እቲ ህዝቢ እንተሎ ድማ እሱ ክረኽቦ ይክእሉን እዮም ሶ ፅንሕ ኢሉ ብዚ ክዛረብ እዩ ብዛዕባ እዚ ብዙሕ ኢድ ዝዛረብ ስምዕዎ ከምዚ ክሕርቃካ ዘይኮነ ግን ኢንቴንሽንስ ናቶም ድሌታት ናቶም ስለዝገልፀልካ ፅቡቅ ዘረባ እዩ ምክንያቱ እቲ ድሌቶም ተፈሊጡ እቲ መንእሰይ ናትና እቲ ህዝብና ክነቅሕ ዝኽእል ኣነ እንታይ ኢለኩም እዚኦም ሰባት እዚኣቶም ብጣዕሚ ኢና ነፍቅረኩም ብሓደ ኢና ክንነብር እንደሊ ገለመለ እንተኢሎምካ ዎቻ ጥንቃቐ ኣብዩ ዘድልየካ እምበር እዚኦም ንፀልዓኩም ኢና ከነጥፋእኩም ኢና እንተኢሎም ፈኸራ ጃህራ ናቶም እዩ ግን ድሌቶም ስለዝገልፀልካ ፈኪሮም ማለት ይገብርዎ ማለት ኣይኮነን ዓቕሚ ኣለዎም ማለት ኣይኮነን ግን እቲ ፈኸራ እንታይ ዝነግረካ እንታይ ክገብር ድሌት ከም ዘለዎ ዓቕሚ እንተለዎ እዚ ሕሳብካ ትገብር ሰው ወያኔም ወያኔ ነው ሸኔም ሸኔ ነው ፋኖም ፋኖ ነው ምድረ ዱቄት ይሄ ሁሉ ሆኖ ኢትዮጵያ እየጠነከረች እየጎለበተች እየዳነች እያደገች በመጣች ቁጥር ኢትዮጵያ እንዳትፈርሶም ጸሎት አባቴ ልናፈርስ ጫፍ ላይ ደርሰናል እኮ እየጸለይከ ዋናው ነገር እሱ ነው ስማ እንደ በሽራ ሳዳልኩት ስማ ዶክተር አብይ ሄዶ ኤርዶጋን ጋር ሲነጋገር የነበረው ስለ ሶማሊያ ነው ስለ ኤርትራ ነው ናይ ሎም መዓልቲ ጆክ ድማ ስምዕዋ እዚኣ
ኤርዶጋን ጋር ሲነጋገሩ የሶማሊያ ጉዳይ በኔቶ እንጨርሳለን፣ የኤርትራን ጉዳይ እንዴት ነው አሳድ አለ እንደ አሳድ ፈንቅለው ነው ተባብሎ ተመካክሮ የመጡት ይብለስ እንታመጣ አብይ አሕመድ ሲ أبي عمل تركز قدسي قداي سومال نخجبر داي كونسي كم تنبشر على ساعة على خايسي أبي إرتراز ولا منجس نخالسي انتهي كنجبر نخلك ما خوري ميلوا مايكل هامر ما خيرون فانو فنكل دايك على منجسسي نشانك على زيك على منجسسي أبي إرتراز ولا ده ما خرت وحيد وما أبي أحمد أعمي وحيد ومبر أما خرت ده على ملون يوم ده ما خروج له بين يرسخ خير خينو تمالين مس ويانا خير كله انتهي جنزي أنت نقدر نكرداكم زلوا they have this confidence and we have to instill إذا عينت confidence كم زي اللي فلتكو تعاقم خم زي باللي فلتكو تزل ونيرو فانو خم جيرا أي مفتفتو نيرة تعدي فانو خم جيرا لبوم أي فانو سكم جيرا لبوم أي متفعلهم فانو انت اللو تانك اللو نفاري تالو ميكانايزي تالو مدوب سراوي تالو لوجيستيكس تالو nothing فانو كسعري كلهم مبش قمان فانو عب كندي دفعات السعر ماله رايح حيل سلا زي بلو ودابه سلا زي بلو ينبر قسقيسون هدي سابق مت ابزز متسو فحبتني يتولى ماله سراويت مديبه اوتوبوسات 50 دي ولا 300 اوتوبوسات شدوا قال يوم كمارخو قال يوم كحدمين انريم زلنا ازي تعاقمناتو بات ابا دي سابق كفيل كان مقعر ني بحكي يخولوا وين ني بحكي كغبرو زخولو زخونه يكون جغنا الناس قالت نغير يبلومن there's no history نحن نفضل أمس حلف 56 عام تاريخ زبالة بلومن تاريخهم تايو ممراخ أمين فيلد مارشال لهم ربع حمز لو أزازنا يسرايتهم كم روخيو that's the biggest joke زعبي جننت ناتو شعبي ماريخهم به وصل الطرفات راي أين يدفع دافريسو جبيا كل تي تاريخ أمس حلف 7 عام زعبي وجناتو أنصار يرتري توجياتو أين يدفع أفريسو زي أين هاجري تقاطير أين جنباري تقاطير تزعبي يزجبرا شعبي أمريكا مهيرهم سلز قرفوهم ما هو حتى كان واحد مع الشعبي أزم هذه زفتري كان تاريخ زلوي مثلاً مالت أب تقرأي نبرنا يبلكون يجن شعبي أنت زين براي مقص على نيرسو in general التحديد ناتهم it tells you something like زخوانه يخون زعر كايو last time سعرنا يزبلوا بيه فلت ماله عدوا قدنا 30 دي 40 عامت زقاطة تاريخ سطر هذا لا تمعود that's all they can count مخنياتو تزبس حكينات تحلفو زنبر أنصار إرتراي قدامي ورار كالا ورار سالسي ورار شاتشي ورار قالنا بل كل زماني سعر نيرو ناي باز ناي قال ناي دق محري ناي غردت ناي تسني ناي قال ملي ماني سعر نيرو شعبيا إرتراي سعر نيرو but they have the courage تتبعات لهم نخفكرو نفغرا زغون حيل اللوم تبعت له سكفتها يبلوم بنصارو ابي إرترا هذا زي اون قد محجون تزاري بلا نير إرترا انا حنت مع السلطان تزوهبني ابي إرترا هذا الشح جنرال مش هنكون يرى الشح بوعدو they deserve it كاب جنرالات نلعلون كاب جنرالات نلعلي سلطان زلو زقبوم ورقاقتي بيرو سلا زنبو دا يكونس بتكبار هذا عسرته هذا 100 ناتقالو سقلو جغننا تفصمو جغان لونا تايك قبر الله مين ورقشب تجينا جنتهم يوم كتب لنا معينهم يمكن يقبوا ميخا لايك 4 عامات تماهيركا ويون 4 عامات 5 عامات 10 عامات تماهيركا باشلر ماستر بي اتش دي بروفيسور كتقبر تغل سلطانات كله اين باكان ندحان تفلطت على كان يتيلومكا بزح سبب ما يتقبلون they deserve it يقبوا مينيرو كن اتس اوكي السلطان اللهم انت معذره ما حضروا ولا كتب لهم تقول يوم قال يقبوا مينيرو يعني بناتي رديت يدلكم شعبيان هتا كايدالو شعبيا أب سلطان زعب من سبع يكونن إيجاليتاريان ولا سب معرب زخونه من قدك خيزلي أنا قد نعتي مردات يزارب زلوا so in general تاينم باليو زياتهم سعرت عبد الحر سعرت إنها تقول بابو خلو فخران خفكرو تبع زلهم سباتي بس كاباتهم كن مهران غل نقرات لنا عدس بناتهم جينا الناس فزع مهزبن تاريخا لنا عزينا هنكر على زقبان عزيد decorated شلما زلوا تاريخ يزلك زياتهم كعفر خلو كلتا سلسته تسفناتهم تاريخ كم زلك تفلت تكلالك من البات حزبنا كسع كندو بجنونته الزارب يكون imagine كل زي نبرشات شي ورارات كل انت نسعر نيرنا
ንሳቶም ይሰዓርዎ እዮም ነይሮም ኣቦታታ በይ ነይሮም ይማረኹ እዮም ነይሮም ስለዚ they have no ዝኾነ ናይ ጅግንነት ታሪክ የብሎምን ግን ስቲል ንኽፍክሩ ዓቕሚ ኣለዎ that's all they can do እዚ እዚኣ ካብኣቶም ክንመሃራ ንኽእል ከለና ንሕና ከለና ኸማን ኣይንፍክረሉን ኣለና ጅግንነት ታሪክ ኣብ ኤርትራውያን መሊኡ ዝፈሰሰ ከምቲ ናይ ማይ ናይ ቀይሕ ባሕር ክንዱ ጅግንነት እዩ ዘሎ ህዝቢ ኤርትራ ግን ክንዱ ኸ ኣይፍክረሉን ኣይጀሃረሉን እዚ ግን ክብሪ ክወሃበ ይግባእ ህዝቢ ኤርትራ ስለዘይ ይዛረበሉ ንሳቶም መዐንደሪ ዝጥቀምሉ እውን ንርኢ ኣለና ስለንርኢ ዘለና ኤርዶጋን አሳድን ፈንቅሎ እንዳስወገደው ሁሉ ኖር የነበረው አለ ሁሉንም ሀገራት እንዴት አድርገን እንደያዝናቸው አሳየዋል ዮጋሪ ስማ ባንያ እንዲያወጣ ነው ኣብዚ ሓንቲ ዘረባ ይዛረብ እዚኣ ዘረባ እዚኣ ጥራይ ጌርና ክንሓልፈ ኢና እቲ ዘምፅኦ ሓሳባት እዚ ሰብ እዚ ማዕረ ክንደይ ንፀሎ ኣገዳሲ ዘረባ ይዛረብ ይገብሮ ድም ኣይገብሮን ካልኣርሲ ግን ኣትሊስት ክንፈልጦ ፅቡቅ እዩ ሕጂ ዝዛረባ ዘረባ ድማ ስምዕዋ እናርገው ከዛስ ዮጋሪ ስማ ኤርትራ በነዳጅ ነው የመጣችው በነዳጅ ነው የሄደችው በነዳጅ ነው የምትጠፋው ተመልሳ የምትጠፋው በነዳጅ ነው የምናቃጥላት እንዴት መሰለ ነገሩ ኤርትራ በፌዴሬሽን የተዋሃደችው እንዴት ነበር ምን ያመሰለ እኔ ባለፈው ላቀርብላችሁ መጥቼ ነበር በነገራችሁ ላይ ስማ የበሽር አልአሳድን አባት አስክሬን አቃጠሉት እንታይ ዝብል ዘሎ እዚ ኤርትራ በነዳድያ ናብ ፌደሬሽን ክታቱ ተገዲዳ ዝብል ዘረባ ብዙሕ ሰብ ከይፈልጦ ይኽእል እዩ ኣብቲ ኤርትራ ምስ ኢትዮጵያ ፌደሬትድ ክትከውን ኣብ ዝሕሰበሉ ዝነበረ ግዜ ኢትዮጵያ ኣሜሪካ ድማ ንናትና ረብሓ ክብሉ ከለዉ እቲ ረብሓ እንታይ ነይሩ ነዳዲ ስለ ዝነበረ ሓንቲ ካምፓኒ ናይ ኣሜሪካ ነዳዲ ኣብ ኢትዮጵያ ረኪባ ስለ ዝነበረት ኣፍ ደገ ባሕሪ ድማ ስለ ዘድሊ ዝነበሮ እዚ ጉዳይ እዚ ኣብቲ ስቴት ዲፓርትመንት ናይ ኣሜሪካ ከይዱ ኤርትራ ኣካል ናይ ኢትዮጵያ ንክትከውን ፌደሬሽን ንክግበር ገለ ካብ ዘበርከቱ ነጥብታት እዩ ነይሩ ስለዚ እቲ ኤርትራ ናፅነት እኳ ይግባእ እንተነበረ ንረብሓ ናይ ኣሜሪካ ክበሃል ከሎ ሓደ ካብቲ ረብሓ ነዳዲ ኣብ ኢትዮጵያ ስለ ዝነበረ ወይ እውን ማዕድናት ኣብ ኢትዮጵያ ዝነበረ ንመውፅኢ ኣፍ ደገ ባሕሪ ስለ ዘድሊ እዚ እውን ሓደ ኣጀንዳ እዩ ነይሩ ነዚ ይጥቀመሉ ዘሎ ሕጂ እታ ኣብ ኦጋዴን ዘለና ነዳዲ ንኣሜሪካ ክንህቦ ኢና ስለዚ ኣሜሪካ ድማ ነቲ ነዳዲ መውፅኢ ኣፍ ደገ ባሕሪ ከድልያ ስለ ዝኾነ ናይ ኤርትራ ባሕሪ ንምድላይ ኣጀንዳ ክሰርሕ ትኽእል እያ እዩ ዝብል ዘሎ ኤግዛክትሊ ከምዚ እዩ ዝብል ዘሎ ሕጂ እዚ ነገር እዚ ኢትዮጵያ ክገብርዎ ይክእሉን እዮም ኢሉ ዝሓስብ ፅሉል ጥራይ ትብላኒ ኢትዮጵያ ኩሉ ነገር ገብሩ ክእሉ እቲ ሕቶ ኣሜሪካ መፂኣ እንታይ ክትገብር ትኽእል ምስኣቶም ኮይና ንኤርትራ እዩ እቲ ሕቶ ቀዳማይ ነገር እቲ ነዳዲ ናቶም ቻይና እያ ክተውፅኦ እንተሎ ኮይኑ ምክንያቱ ቻይና ብዙሕ ዲልስ ብዙሕ ዕዳ ስለ ዘለዎም ኣብ ኢትዮጵያ ብዙሕ ገንዘብ ኣለቂሕማ ስለ ዘሎ ነዳዲ እንተሎ ቻይና እያ ክተውፅኦ ቻይና ድማ መንገዲ ባቡር ሰሪሓ ትልላ ብጅቡቲ ከተውፅኦ እዚ እቲ ዝብሎ ዘሎ ግን ንህዝቢ ኤርትራ ኢሪቴት ክገብሮ ክሕርቆ ዝኽእል ክቆጥዖ ዝኽእል ስምዒቱ ክትንክፎ ይኽእል እየ ዝብል ኣተሓሳስባ ስለ ዘለዎ ስለዚ ኣገይን ፅቡቅ እዩ ዕሙቕ ዝበለ ታሪክ ናይ ኤርትራ እውን ይፈልጥ ኣትሊስት ንግብሪ እከይ ስለ ዝጥቀመሉ እምበር ነቲ ታሪክ ፈልጥ እዩ በቲ ኮይኑ በቲ ግን እቲ ፅቡቅ ነገር ከምቶም ቀዳሞት ናጋዓሩ ዝሓለፉ ከምኦም ግዜኡ ግዒሩ ክሓልፍ ምዃኑ ጥራይና ና Those of you familiar with East Africa know it is a tough neighborhood. Sudan's hopeful democratic transition has been sabotaged by a coup, one of the leaders of which, by the way, was recently in Russia to strengthen ties with Putin's criminal regime. Ethiopia is caught in a terrible civil war that we also pray will end soon. Eritrea is an international pariah and one of 5 countries that just voted against a UN resolution condemning Russia's invasion of Ukraine. Southern Somalia is paralyzed by political battles, and al-Shabaab is still strong. Amid all this volatility, Somaliland has enjoyed relative calm, providing evidence that there is, in fact, fertile ground for a truly سنتين نرد لنا أمريكا دبلومات ناتا بوليتيكانيات ناتا استفلالي غوسغواسي غبرهم زلو فلايتهم استخفلوا لوبيستس نسومالي لاند ناتنا مقبار استراتيجينا أمريكا نا سومالي لاند غوس قيرالو زبل زربا بتعمي دفعلو تغوسغواس ما قصالن ريالنا ازخا بواغا ناي تزوباتي بمولو رقا زلو هاجر سلازي رقا زلو سومالي لاند تراي سلازي حكم هاجر كنقبلالن انا انتي بلوزيوم لوبيست سايكونن اسرائيل إمارات كلتيوم أورجنايز كوينم تهاجر تتوصل دليوان تلون ربحاناتهم بين دونالد ترامب كجبر خمس خيل
ብዙሕ ዘጠራጥር ዘሎ ይመስለንን ግን አትሊስት እንታይ ይካየዳሎ ምርአይን ምግንዛብን ልዑል አገዳስነት ክልዎ እዩ ኣብዚ እስከ ስምዑ ኸ ዝብል ሓደ አንቀጽ ሓደን ክልተን ብግልጽ ዘቕመጡ ኢንተርናሽናል ባውንደሪስ ኤንድ ፌደራል ፋሲሊቲስ ዝብል ሓደ አንቀጽ ሓደን ክልተን ብግልጽ ዘቕመጡ ነገር ኢንተርናሽናል ቦርደር ምሕላው ናይ ማእኸላይ መንግስቲ ስራሕ እዩ ኢሉ የቕሚጥዎ እዚ ናይ ትግራይ ኢንተርናሽናል ቦርደር ካብ ዓይጋ ጀሚሩ ዓዲ ኢሮብ ክሻብ ሕመራ ክፍቲ እዩ ዘሎ እዚ ናቶም ሓላፍነት እዩ ሓደ ኣብዚ ከባቢ ዘሎ ህዝቢ ብናይ ሻዕብያ ሰራዊት እዮም ኣብ ፀገም ኣትዮም ዘለዉ ኢሮብ ዳርጋ ብምሉእ እቲ ከባቢ ናይ ሻዕብያ ሰራዊት ተቆፃፂርዎ ሰብኣዊ ሓገዝ ምብፃሕ ይከኣል ካሊእ ነገር ምግባር ይከኣል ሕልፍ ሓሊፎም መታወቂያ ወረቐት እናሃቡ ናትና ይኹም ገለና ሁሉ መዓት ተሳቂቦም ኣለዉ እቲ ህዝቢ ተፈናቂሉ እዩ ዘሎ ኣብ ጉሎ መኸዳ ዘሎ ኩነታት ይፍለጥ እዩ 52 ጣብያታት ኣብ ትሕቲ ናይ ሻዕብያ ቁፅጥር እየ ዘለዋ ስለዚ ህዚ እቱ ናይ ፕሪቶሪያ ስምምዕነት ግቡእኹም ክትፍፅሙ ኢንተርናሽናል ቦርደር ክትሕልዎ ኣለኩም ክሳብ ቀረባ ግዜ እውን ቦጠሎንታት ነይረን እየን ኣብ ዛላንበሳ ኣብ ዓይጋ ቀረባ ግዜኦም ገዲፎምን ኣብ ራማ ነይረን እየን ስለዚ እዚ ኣጠናኺርኩም ክትሕልዎ ኣለኩም ክፍቲ ብምዃኑ እቲ ቦርደር ህዝብና ኣብ ፀገም ይወድቕ ኣሎ ሓደ ሓደ ግዛኣትና ኣብ ትሕቲ ናይ ፀላእ ቁፅጥር እዩ ዘሎ እቲ ናይ ፀላእ ቁፅጥር ኣልቂኩም ኣብ ትሕቲ ናትና ቁፅጥር ክትገብሩ ኣለኩም ብሰላማዊ መንገዲ ክትገብርዎ ኢና ንደሊ ነጊርኩም እቶም ዝሓዝዎም ሰባት ዝኾነ ይኹን መንገዲ ግን ኣብ ትሕቲ ናይ ትግራይ ግዛኣታዊ ተኣሽሙ ክኣቱ ኣሎ እዚ ሓላፍነት እዚ ናይ ማእኸላይ መንግስቲ ሓላፍነት እዩ ናይ ትግራይ ሓላፍነት ኣይኮነን እንታይ ርዳእካ ይበርሃልካ ካብዚ ጉዳይ እዚ ሓደ እቲ ኢሊት ኣብ ትግራይ ዘሎ ፀሪዩ ዘይፀርም ምዃኑ ካልኣይ እቲ ዶብቲ ክፉት እዩ ዘሎ እዩ ዝብሎ ዘሎ ዝኾነ ናይ ፌደራል ይኹን ናይ ዝኾነ ይኹን ሰራዊት የብሉን ኤርትራ ዳ ሕማቅ ክገብሩ እንተዝደልዩ ዳ እንታይ ከልኪልዎም ኣሎ ታ ሲምፕል ሕቶሲ ሻዕብያ እቲ ሕማቅ ክገብር ዝደሊ መደብ ነይርዎ ተዝኸውን እንታይ ከልኪልዎ ኣሎ ማለት እዩ ሓንቲ ካብተን ብጣዕሚ ተቆጣዓኒ ነገር እንተላ ድማ እዚኣ እያ ኤርትራ ሕማቅ ክገብር ዘይኽእል ሰራዊት ምዃኑ ስለ ዝፈልጥዮም እዚ ኩሉ ሽግር ትገብሩልና ዘሎ ናው ኢማጅን እስከ ገምጥልዋ እታ ጉዳይ ዝተኸፈተ መሬት ናይ ዶብ ናይ ኤርትራ እንተዝህሉ ተርጀምሎ ሰራዊት ናይ ኤርትራ ዘይብሉ ሰራዊት ናይ ኢትዮጵያ ግን ኣብኡ ኮፍ ኢሉ እንተዝህሉ እንታይ መጋጠመ ጀስት ኢማጅን ኤርትራ ሰራዊታ ኣልያ ተላ ካብቲ ቦታ እቲ ኣብ መናብሩ ከይዱ ኣሎ ኢትዮጵያ ግን ሰራዊታ ኣብቲ ዶብ እንተዝህሉ እንታይ እስከ መጋጠመ እስከ ናትክም ፊድባክ ክሰምዕ ይደሊ ኣብዚ ኣነ ጥራይ ዴኮም ዝሓስብ ወላ ካልእ ሰብ እንኮም ይሓስብ ኣነ ብወገነይ ሰራዊት ኤርትራ ኣብ ዘይብላ እንተዝርዩ ከይተዳለዉ ከይተማኸሩ ወላቶም ጀነራላት ኣብኡ ዘለዉ ንኣቢ ከይሓተትዎ ውግእ ምጀመሩ ባህላ እየ ምክንያቱ ክወሩ ንኤርትራ ክጎብጡ ዝኾነ ነገር ክወስዱ ዋላ እቲ ናይ ህወሓት ዘይተወደበ ሰራዊት ከይዱ ገለ ነገር ምገበረ ትህርፋን ናይቲ ንምግዛእ ንኤርትራ ዘለዎም እዚ ብሓፈሻ እቲ ኩነታት እንታይ እዩ እቲ ፕሮፓጋንዳ ኣብ ልዕሊ ኤርትራ ዘሎ ዶብ ሰራዊት ናይ ኤርትራ ዶ ገለ ዶ ዝብል ቀፃሊ ክጥቀምሉ ከም ዝኾኑ ክጥቀምሉ ብሰፊሑ ክጥቀምሉ ምዃኖም ዘነፅር ኩነታት ኢና ንርኢ ዘለና ግንባር ደንደን እየ ነይረ ሓፍተይ ከዓኒ ኣብ ሸነኽ የማና ከዓኒ ፋርኔሎ ድበሃል ሓቀኛ ጅግንነት ስምዑ ሕጂ ስና 77 እያ ነይራ ሕጂ ሓምሻይ ወራር ወዲእና ኪዳበላ ተሓፀባ ተባሂልና ብባሓለፍትና ተኣዚዝና ኣብ ጓል ደንደን ወሪድና እንዳተሓፀብና ከለና ማይ ብመጀመርያ ምስ ሓፍተይ ኣብ አንድራኽብ ማለት እዩ ዓጆኹ በቃ ከይተሓምቂ በዚያ ወፂና ያደለና ብመስዋእቲ ታሪክና ክነረጋግፅ ኣለና ኢላ ዋላ ሽሕ ንኸምኡ ማዓዳ ተሃበን ንበር ብናይ ዓመትን መንፈቕን ክልተ ዓመት ደይመሊኣ ተዓብየኒ መሳቲና ከም መሓዙት እምበር ከም ኣሕዋት ከማን ኣይንፍለጥን ኢና ኣብቲ ከባቢ ገዛውትና ከምኡ ኢላ ትመዕደኒ ሓራይ ኢለያ ንፈላለየ ሕጂ ድሕሪ ሓምሻይ ወራር ድሕሪ ናይ ቁርባ ዋርሕ ፀኒሕካ ከዓኒ ሓፈሻዊ መጥቃዕቲ ናቕፋ ይውሰድ እሞኒ ብምሉእ መጥቃዕቲ ናቕፋ ወሲድና እንዳኸድና ከለና ኣብ ሕዳይ ዝበሃል ቦታ ዕለት 10 ወርሓ 1279 ፈንጂ ናይ ፀላኢ ይፍንጀር ኣብ ውግኣት ነይሮምና ውግኣት ውፅዎም ተባሂልና ተሰኪምና እንዳውፃና ከለና ክልተ ድወደቑ ብፆት ይርኢ ስካልኣያ
حج تغيل حليفة نيرس بدخونا خبدي أي جبر اللين من السيلة أخواس حفتي حج بقول عفايا ودي أنا راح حفتي مال سر إيه تصبو إيرت مهارنتي دم بزح دم أصل زنبرس وقف البادي ولا حقوق أحسن كرجال سعد لاي نبرنجل كلا أي حد بسهينا مسأودي أميرو حجفت متقعت الوسدنا له وأمرام دبها نيرو مرح مسرع أنا يسأل جاكيت رخيب نيرو زي عنك دربي هاي اللي بنتها جاكيت نايسأل أسريتها والحمد دم لي بالله تخديني يا نيرة دحرتي نحرتي مسرع أخواجن أنا نفسي جبر اللي نبديك العالم معنا تمليسي نتا جاكيت يكدربا جاكيت تغير كاوس جاكيت اوس اس ابرص خدينيا كدينيا كلتا 3 متر ريحو امنا يخدمو غلوب دونغيخي جلم سولن اندابو يخي خيد يركبو ابيد اصنح كيلو مسنو والحنت افتي اجليله نزي ازربا يطفع حجي نقفيتا نفس نقفيتا تباهيلو انا شعو مرح غانتا يبنبره ملس باشا يبحر سوي مرح مسرعي منغشا ودخوم عند سينان بلو نيرنا سواتيم حجي لو نفس نقفيتا يلوم انا ولا حنت مالسي كم بدلة حسوكون تميلي بصعيد نقف مستوحى لجن سوئيو ها محمد بها بصعيد حجا عرمسي جاكيت من خيط قر تباهي لأستوها بطوس كم زجيراي نقفيتها مسمسع سكي ملسي عالمي بلانو مباشا يملس أنا متأخ ملس رايفاكم تميلي بقى حدا شهر حمد رفوها كم وبن جنا يجبرني جنا تباهي لي يقرب جبد حرق مسوز أنا فحفح مسولنا سوى عنه مو عرم انت خونكي كم زي أخبنك وخور لخص بكم زن كم زي نلكس اسكيو زكون عخم رامي مرة عخم مخفى يكون مسولني جاء مونغو نبعك سعر نسي انت خوين كمسولني لونا انستي عن جاكيت لجور كلاسي حفتي قالوا قال الديا مسوركو بقى بدحري ملس قوي انتم مسرق مالتي كم زي لحفتان جا حج الخون مرالات تنفتخل ولا خال سميعك تحزاس لدخل أجاكم لكم التوابع وايلوم بخمزيعة مسحفتي تفعلالينا مالتي My goodness زينا نبلكم تعفر فرد يكون جيجننات نزيد مسل نزيد مسل تاريخ يدو ما زلنا تمانسي نزيك سمع زلوه أنا بتعمي أتقري من نزازان تازيام سمعكم تعينت ألامين يروى مخاطب مالسي سبات يوم زم سبات زياتهم نخو مخو قبري لهم استولو ديكون وي نخو بي لهم سرحي يكونون ترى سبات كابس درابيت بقوي لهم زوات يوم نيرو هذا علامات كساب كندزي صنعاتنا كلوكا قبر كازغل كساب كندي ترير علامات ما تكلن حزاميك على صوم زنبرو نزيد ما نزيد ما ولدو بزياده كسرح له زلو فلاي نزاب تجزلو منسي زياده ورق عاوز خونه تاريخ كم زلو كن جنزاب كم زلنا اسكازيا خاسمعوا شير سبسكرايب سلامتكم طعم ولد متشم نسنا طعمي الله خدو من السي نسخه وحسي تبلا العدي حبن عين نتفي وحنو تراي كرتز مجدو نبرو متاي فتان وانجقاوي حبن ترتمو نايزحن السراوي من السي نسوا خورت كتر خلخا شحن 994 يقجل زبلكا بزومنا لومي ابو حقو خوينم زلو ابالات هاغراو اغلود افتو وانتي شبابات من السياتهم نيرم أبروا باركا بما سوا تطميقهم بوتهادراون تعليمن تمريقهم وارساي زبل سموت يوم انه لومي نبعلم موريسوم ندقو موريسوم هاغروم او حسابيوم معربويان كودمتم ግን وارساي ارحاخم زخوم ስለተعذبيوم ግን ኣብ ዝራብዑ كل قوتيو حاسبهم تعلما ردي منسي ويدما منغسي ኤርትራ ኣብ ዝብጻሕ ንኸይበጽሕ እትሽርሒ ንሕጂ ይኮነን ወለድና ኣብ ግዜ መግዛእቲ ክሳብ 4 ክፍሊ ጥራይ ዝክማሃሩ ዝፍቀዶም ነይሩ تعلموا دما ردي سلازي كم مهرو أمره زبل نحزم جن بتمكرو زتريو نقحت قليل يكونن إنه لومي زقول في قديفهم نما عد فتت صدنا زلوا سوا نوعلا كوت هدرة وتعليم نبيت مرتوار سايكالو خبز ساجر حيال يكون زلوا حدث سنتايلني سونغ تتصوت هنا توتنهام كم عد إنجليز ناب كوريا بمخاد ناشونال سيرفيس ودي وا أنا خنتايليو بيني أم غير ما يونكوا سوا تعليمي نفرنسا خيدوني أفريقان نهاجرون مثل أقول حوو كذا لوركي درجة شركي ناتا قريفان حماتها يكوننا مجمرة نتنا نكبر
ኣሜሪካ ናይ ኣሜሪካውያን እያ ኢትዮጵያ ድማ ናይ ኢትዮጵያውያን እያ ኤርትራ ከዓ ናይ ኤርትራውያን ከብ ዘሎ እምነት ክንብል ከለና መጀመርያ ብርእስና ዝመፅና ሃይማኖት እዩ ኩሉ ግን ድሕሪ ሃገር እዩ ኣመነት እዚያ ዘረባ እዚኣ ኣብ ዩቱብ እንዲያ ረኺበያ በጃኹም ነዚኦም ካብ ኤርትራ ከምዚ ዓይነት ስራሕ ክሰርሑ ዝፍትኑ ሓግዝዎም ኤሪማማ ኢንተርቴይንመንት ዝብል መንእሰይ ዓወት ሓብቶም ትብል መደብ እያ ነይራ ምስ ረኣኽዋ ምናልባት ኬትኩም ሰፖርት ክትገብርዎም እዩ ደስ ዝብለኒ ብፍላይ እቲ ኣብ ኣገልግሎት ዘሎ መንእሰይ ክርኢ ከለኹ ብጣዕሚ እዩ ዝከብደና ኣነ ክሪኦ ከለኹ ክንምንታይ ሳክሪፋይስስ ዋጋ ይኽፈለሉ ከም ዘሎ እቲ ሃገር ንሳቶም ትክክለኛ ዝግብኦም ረኺቦም ኣሎ ማለት ኣይኮነን ግን እቲ ዕላማ ኪኖቲ ዝግባእካ ንክትሰርሕ ወይ እውን ልዕሊ ዓቕምኻ በቲ ዝግባእካ ፃማ ዘይኮነስ ትሕቲኡ ንክትሰርሕ ንክትቃለስ ስለ ዝገበሮም ነቲ ሃገር እቲኣ ዓብ ዋጋ እዮም ዝኸፍሉላ ዘለዉ ኤርትራ ድማ ሳላዝዮም እያ ደው ኢላ ዘላ እምበር ክበልዕዋን ክውሕጥዋን ዝደልዩ ሲ ንሪኦምን ንሰምዖምን ኣለና ብጠጠውና ከለዉ ክውሕጡና እዮም ዝደልዩ ዘለዉ ሳላዝዮም ዘለዉ መንእሰያት ሳላዝዮም ጀጋኑ ዘለዉ ድማ እቲ ሃገር ደው ኢላ ኣላ መንእሰይ ኣብ ደገ ዘለካ ድማ ቀዳማይ ናይ መወዳእታን ስራሕና ክትከውን ዘለዋ ሓድነት ናይ ህዝቢ ኤርትራ ንምሕያል ክኸውን ትኽእል ኣሎ ካልእ ነገር የለን ካልእ ኣፅዋራት ገለ መለ ኩሉ ኣብ ልዕሊ እዩ ሓድነት እንተለዎ እቲ ህዝቢ መፍትሒ ይረክብ እዩ ሓድነት ዘይብሉ ግን ዝፈረሰ ንሓትሕዱ ዝበሃል ህዝቢ ንፀላኢ መፍተቱ እዩ መፍተቱ ከም ኤርትራ ዝኣመሰለ ሃገር ድማ ንሓትትና ክንባላዕ ተጀሚርና መፍተቶም ከይፀዓሩ ነቲ ድሌቶም ክሰብረሎም ይኽእል ናይ ሎም ኣርስታ ኣብዚ ክውድየ ፕሊስ ላይክ ግበሩ ሰፖርት ግበሩ ሓሳባትኩም ግደፉ ኮሜንት ግደፉ እናበልኩ ምዝያ ደርፊ ናይ ወዲ ዓለም ገትፈኩም ኣነ እንዳሉ ሶምኩፍ መንነት ኣነ እንዳሉ ዘርጉ ሓድነት ኣነ የበል ዘይቅድመኹን ኣነ የበል ኣነልካ ኸኣሎ ኣነ የበል ኣነልካ ኸኣሎ ወርሳይካኣሎ ኣነ የበል ኣነ ቐታልሞት ኣነ የበል ኣነ ሙሉ ሓሞት ኣነ የበል ኣርሓ ኩሉ ምሉ ደው ዝበለ ኣፅዒዑ መትከሉ ኣነ ዋልታ ዘይስገር ሓፁረይ በሎም ወዲ ኤረይ ኣነ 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 የበል ኣነ ኣነ ገላይ ሰናይ سنف كويلو أنا يبا